ሰላማት ራሄል። User, I need your name, user. User, user. I need your name. ሰላማት, welcome. ኢኮክ፣ ኢኮክ። ኣነ ከማን። ኤሪ ኤረና። ኤሪ ኤረና። ከተማታት ኮይኑ መዓስከርና። Thank you, Riley. Thank you so much. ሰዓት ጥራይ ጋላ ስሚረ። ኦኬ። ክስታይ ክንገብር ከምዚ ቅድሚ ነጻነት እየ ተወሊደ። Everyone, ሰላም, what's up and welcome. ቅድሚ ነጻነት፣ ያ። እንታይ፣ old is gold። ቅድሚ ነጻነት ተወለድና እኮ very special ሰባት ኢና። ድሕሪ ነጻነት ተወልዮም ቀጠጥ ዝብሉ። ሓቀይ እንደ። And happy Independence Day. ዝገርመኒ ሎማዓንቲ መዓልቲ ነጻነቶም እዞም ሆላንድ። But I never, never complaining ክገብሩ ርእየ ኣይፈልጥን። ብኣንጻሩ ወጻእተኛ መጺኡስ ኣብ ዓዶም complaining ይገብር። God. Thanks, Rivan ፌኮ። ኣቲ ሽሙ ሒዝኩም ዘይትወጹ። ኣብ ዓዶም መጺኦም ሰርብሽዎም። ጉዱ ካይ። ዋላ ሕብሻ ኾኑ፣ ዋላ ሕጂ ገለ መለ እንድዕ በቃ ሎማዓንቲ ኣብ ኤደ ባኸኒንገን፣ ኤደ ኦፍ ባኸኒንገን ኣብኡ እዩ ዘሎ እቲ ሴሮሞኒ። ሕጂ ንመጀመርያ ግዜስ ጀርመንን፣ ዋ፣ ከምዛ ናህና እኮ እያ ክትከውን ማለት እዩ እኳ። ትግራይን ኤርትራን ብሓንሳብ ከብዕልዎ ይረኣየኩም ዶ? ናይ ነጻነት መዓልቲ። ከምኡ ማለት እኳ ትኸውን ዘላ እዛ ሰላም ተኾይና ደኣ። ሎማዓንቲ ሲ ጀርመንን፣ ጀርመን እያ ደብዲባቶም ምሽ? ጀርመንን ሆላንድን ብሓደ የብዕልዎ ኣሎ ማለት ብሓደ ከምዚ ዘረባ ገብሩ እዮም። ሕጂ ገሪምና። ኣብኡ መጺኦም ሕጂ ብለካ እዚኦም፣ እንድዕሎም ፍሪ ፓሌስቲና ገለ ድብሉስ ኣብቲ ማእከል ስፒች ርብሽዎም። እምቧ። እንታይ ዝገበሩ ሰባት እዮም ኣብቲ መዓል ነጻነቶም ትርብሽዎም? You can go and free ትገብራ ከይድካ ኣብኡ እትያ ፓለስቲና። ዋ። ንዓና እኳ ሆላንድ ትፈይደ፣ ማይ ትፈይደላ እንድያ። እም? ጸዓዱ እዮም ከዓ ከምኡ ዝገብሩ። ሕጂስ ኣብ ብዙሕ እዩ ዘሎ። ስለዚ እንቋዕ ነቲኦም ሆላንድ ዘለኹም፣ ጽቡቕ ናይ መዓልቲ ነጻነት ግበረልኩም። እምባሕ በሉ። 80 ዓመት ገይሮም ነጻነቶም ካብ ዝወጹ። ኣብ ውሽጢ 80 ዓመት ግን ክንደይ ለውጢ ገይሮም። ኦኬ፣ ታፕታፕ ግበሩ እሞ ስጋዕ ነብል። ናይ ብሓቂ ነጻነት። ያ፣ እንታይ ናይ ብሓቂ ነጻነት? ቤት፣ ዋይ፣ ሽምካ እኳ ይጥዑም። ደሓን ኣብኡ ከለኻ ሽኮሪና። ዋይ፣ እንታይ ነጻነት ደኣ? ነጻነት ደኣ የለን እንድዩ። ፍሪ ስፒች እኮ ክህሉ ኣለዎ ኣብቲ ነጻነት። ሕወስ ኣለዎ ምሽቶ። ግና ሎማዓንቲ ፍሪ ፓለስታይን ተበሉ ሓደ ብርጋዴር ጀነራል ካብቲ ትርቢኖ ወሪዱ እንዳጎየ ከይዱ ሒዝዎምሲ፣ በቃ፣ he is held now, held። በቃ፣ ናይ ዓለም ሙሉ በቃ፣ እዚ ከምዚኦም ደልዩና፣ ከምዛ ልክዕ ተሰውአ ካብ ትርቢኖ ወሪዱ ንሓደ ጎዩ ሒዝዎስ፣ they like፣ ክስታይ ገይሮሞ፣ በቃ፣ held፣ በቃ፣ እዚ ናህና ሂሮ፣ ከምዚ መንደላይ ገለ መለ ኢሎምስ በቃ፣ ዋይ፣ ኣብቲ ኮመንት ትሪኦስ፣ ረእዩ እዚ መንደላይ ዝገበሮ። ከምዚኦም እዮም ሃገር ዝከላኸሉልና። ገለ መለ ኢሎምስ ይፍቅሩ ነይሮም ወላ ኣብ ኮመንት። ብዝኾነ፣ እንጂስ፣ ትረቡ ከዓ ተኸም ተበልናኩም ተሓመነኩም ናቱ ሕነ ከውፅእ እኳ እዩ። እዚ ዝፀሓፋሲ ናቱ ሕነ ከውፅእ ደልዩ እዚኣ። ታሚስ ሓሚመ ኢላ፣ ሓሚመ ደለኹ፣ ሕፀብለ ኢለ ቁሑትሲ። እምባ፣ ሰዓትን ፈረቓን ጌርኪ ታሚተይ፣ ድሓረይ ከዓ ማይሲ ሓደ ፊስቶ ሙሉእ ወዲኣ። ሓደ ፊስቶ። ላላ። ኦኬ፣ ታብታብ ግበሩ ስጋብ ሓንቲ ነገር ክነግረኩም። ቀዳማይ ነገር እዚኣ ሆላንድ ዘለኹም ከም ዓዶም ክትመስሉ ኣለኩም። ከምዚ ፌስታ ክህሉ ከሎ ነቲኦም ጎረቤትኩም፣ ከመይ ነይሩ ገለ ኢልኩም ዕልልዎም፣ ደስ ክብሎም እዩ። እዚ ስቕ ኢልና ኣይኮናን ንሕና ኣብዚ ኩድጭ ኢልና ከለና ኣብ ዓዶም ዘይንፈልጥ፣ እንታይ እዩ ዝበሃል? ሆላንድ ትቕመጡ ኣለኹም ዶ? ኣብዚኣ ሕጂ ንዓይ ትርእዩኒ ዘለኹም እስከ? ኣለኹም ዶ ሆላንድ ትቕመጡ? ሓደ ሓደ እስከ ግበሩለይ ሆላንድ ትቕመጡ። So what? God is love. ማሳዋ ዓለመይሲ ሆላንድ ይኾንክን። ኦኬ፣ ደሓን ተኾንኪ ግን ጽቡቕ። መበል ክንደይ ዓመቶም የብዕሉ ኣለዉ? መበል ክንደይ ዓመቶም የብዕሉ ኣለዉ ሆላንድ? ኣትሊስት ዘዝቆቁርብተይሲ ክንፈልጦ ኣለና። እዚኣ፣ ዋይ፣ ማሳዋ ዓለም። ዋ፣ መበል ክንደይ ዓመቶም ተበኩስ 1945። Thank you, love. ዋ፣ ሕራይ ደሓን። ትማሊ ኸ እንታይ ነይሩ ናቶም? እዚኣ ዝፈለጣ ኸ። Thank you፣ ተመሊሳ እንድያ 80። ትማሊ ኸ እንታይ ነይሩ ናቶም? ሰባት፣ ሰባት እንታይ ኢሉ? I'm sorry። 20 ሰነ ገይረዋ ልክዕ በታ ናይ ኤርትራ። ኣብ ኤርትራ ዲና ዘለና? Vrijdag is ሎሚ ማሪ፣ ሜሪ፣ ትማሊ መዓልቲ ሰማእታት እዩ ነይሩ። ሕጂ ኣብኡ ከዓ ኣዲስ ቅድሚ ሕጂ ኣነ ዘይርስዓና መጀመርያ ክመጽእ ከለኹ ቸርች ነይሩ ብዚ። ናይዞም ስደተኛታት ወኪልኪ ፍዮረ ከተውድቕ ኢኺ ኢሎምኒ። ቀደም። ያ፣ ዱር ሄርደንኪን። ሕጂ ዋላ ሽዑ ኢሎምኒ፣ ናብቶም ናይ ኤርትራ ዝወደቑ ሰማእታት ከዓ ዘክር ገለ ኢሎምኒ። ቀደም፣ ቀደም፣ ቀደም እዩ እዚ። ሕጂ ሎምሲ ንሕና፣ እቲ ሓደ ወፂኡ በቃ። ንሕና ክንዝክር ቶፕ ጆርናሊስት እዩ ወፂኡ። ንሕና ክንዝክር ተኾይናስ ነዞም ናህና ሰማእታት እምበረይ ናይ ክስቶ ዶ ናይ ክስቶ ክንብል የብልናን ኢሉ በቃ ተናዊፃ ነይራ ዓለም ትማሊ። ሕጂ ንዓና ዝወደቑልና፣ ነዚኣ ሃገርና እምበረይ እንታይ ኣምሲልና ኢና ንሕና ናይ ፓለስቲን፣ ናይ ጁ፣ ናይ ኤርትራ፣ ዋላ ናይ ገለመለ ኢሎም ሓሪቖም ኣይንደልን ኢና ኢሎም። ሕጂ መብዛሕትኡ ግዜ ኣይድግፎምን ነይሩ እቲ ሰብ። ያ፣ that's eigenlijk wel፣ ግን ሓቂ ተኾይኑ እዎ ከምኡ እንድዩ። ግን እቲ ሰብ ተመቓቒሉ ፍርቂ፣ ምሽ ኣለካ፣ እዞም ፓለስቲን፣ እዞም ገለ፣ እዞም ዩክሬን፣ ገለ መለ፣ ኩሎም እትዮሞም። ሽዑ ሓደ ግን እንታይ ኢሉ? ጎራሕ ኢለ ኣነ እዚ። ኣብ ናይ ራሻ እንድሕር ተቢሎም ከ ኢሉ። ኣብ ራሻ ተሰውኡ ክዝክሮም ማለት ድዩ? ኢሉ። ሕጂ ብኣ ኮይና ጠጠው ኢላ በቃ፣ ጠጠው። እዚኣ ዓሌታውያን ሓደ ሓደ ግዜ ትሓስቦ ከለኻ። ሶ፣ እቲ ናይ ራሻ ዝጠፍአ እውን፣ ነዚኦም ከጥፍኡ ኢሉ ይጠፍኡ። እቲኦም ከዓ ንዕኡ ከጥፍኡ ኢሎም እዮም ጠፊኦም። እቲኦም ናይ ፓለስጢን ከዓ ከምኡ። ስለዚ፣ ሽዑ እንታይ ትመጽእ? ኣርባዕተ ነጥቢ። እቲ ሰብኣይ ዝበላ ሓቂ እዩ ማለት እዩ። በቃ ናይቶም ነዚ ሃገሮም ነጻ ከውጽኡ ዝተሰውኡ ንዕኦም ጥራይ እዮም ከብዕሉሎም ዘለዎም። ስለዚ ሎማዓንቲ ንመጀመርያ ግዜ፣ ጀርመን፣ ቤልጅየም ገለመታት መጺኦም፣ እቲኦም ዝተረፉ ማለት እዩ፣ ቬተራን እዮም ዝብልዎም። ንዓቶም ኣሳቲፎሞም ማለት እዩ። ሕጂ ይረኣይኩም ኣብ ዓድና ሰላም ድሕር መጺኡ፣ ዕርቂ ተመጺኡስ፣ ከምዚ ዝበሃል ዘሎ ዝውረ ደሎስ፣ መዓልቲ ሰማእታት ሲ፣ ዋ፣ ዳትካኒት፣ ዳትካኒት። ኣብኡ ይረኣየካ ከምኡታት ክትርኢ ከለኻ። ዋ። ከምዚ ንሕናስ ማዕቢልና፣ ሓንጎልና ማዕቢሉስ፣ እቶም ዝቕጥቅጥዎም ዝነበሩስ ማእሶም ምስኦም ባዕሎም፣ መዓልቲ ሰማእታት ከኽብሩ፣ I don't know። ንሕና፣ ብጣዕሚ ክስታይ ኢና ምሽ ዶ? ያ፣ ንሕናሲ ኣይንኽእሎን። እንታይ ክገብር መጺኡልካ መሊስካ ኣብኡ ሽዑ ውግእ ትገብር ኣብቲ ዝኽረ ሰማእታት? ሜሪ ሓፍተይ፣ ማር በዝሕ ሰብሲ ሰላም ክኸውን እዩ ድብል ዘሎ። ደሓን ሰላም ተኾነ እውን ንዓና ሽግር የብልናን እንድዩ፣ ግን እቲ ዘክሮታት ስኽ ውሉ እዩ ኩሉ ግዜ ሕሰብ እዮሞ። ኮፍ ኢሉ ኣነስ በቲ ወዲ ሓውበይ፣ ዝተሰውአ መጺኡ እቲ ሓደ ኸ ስቱድዮ ሃሪሞ ክኸውን ከምኡ እኳ እቲ ስነ ኣእምራዊ እምበር፣ I think፣ ከምዚ ሰብ፣ ኣብ ቀብሪ ኸይድ ከሎስ ቀቢርካ ክትመጽእ፣ እንድሕር ብሓደጋ መኪና ኮይኑ እቶም ሓደጋ ዝገበሩ ይመጹ እዮም። ግን ሓወይ ቀቲሉለይ ኢልካስ ኣይትበኣሶን ኢኻ ከይድካ፣ right? That's how it is now። ኣብዚ ፍሪ ማይንድ ኮይኖም ሓቂ ዘረባ። ኣውሽ ንሕና ከምኡ ክንከውን ማለት፣ ደቅና ገለ እዮም ተወረስዎ እዚ እምበር ኣባና እኳ ሞይቱ ይውረስን እዩ። ኣነ ሕጂ፣ ከምዚኣ ክስቶ ዝበላ ቅድሚ ነጻነት ስለ ዝኾነ ዝወጻኹ፣ እቶም ሽዑ ዝገብሩ ዝነበሩስ ክሳብ ሕጂ፣ ከምዚ ክትዛረቦም ትኽእል ኢኻ፣ but I don't trust them። ፍቅር፣ ፍቅር ብቻ። አዎ፣ ዶክተር አብይ እንደዛ ብሎ አይደለ ያታለለን? ፍቅር ያሸንፋል ምናምን ብሎ እስካሁን፣ ሓምዳችን የምንበላ ያለ ነው። ኣነ ከማነይ ሓቂ ዘረባ ኣይብልን እየ እዛ ቋንቋ ተምሃርኩዋ ኣብቲ ግዜ ናህና ግን እቲኦም፣ በቃ ኣፍታ ገዛይ እኳ እያ በቃ ኣብኣ፣ ዝወደቐት ተወንጫፊ ድሓር ደባረረትና። I will never forget that። ሓደ ሓደ ከማን ዝብልሲ ሽዑ እንተደይ ንወፅስ ኣብኡ ተመሪዐ ኮፍ ኢለ በቃ እንዳተቆነንኩ ድዩ ሽፎነይ ገይረ ድየ ገለ ምነበርኩ ኢለ፣ እየ ዝሓስብ። ከምዘን ኣዴታተይ ኮይነ ገለምታት ኢለ ሓስብ። ምስ ሃው፣ what? What is ኤደ? ሓቀይ እንዲ፣ I don't think ንስኻትኩም ከም ናተይ ክትሓስቡ ትኽእሉን ኢኹም ትኾኑ፣ ግን ከምኡ እዩ። ብዝኾነ ሎማዓንቲ ሲ እንታይ ኣለዎም? እዚኣ ንዓኻትኩም ክነግረኩም ደልየ፣ ብፍላይ ስድራ ቤት፣ ኣቦታት፣ ኣዴታት፣ እንታይ ኣሎ ሕጂ ዝሰማዕክዎ፣ ማለት ኣብ ገዛ ኢና ዘለና፣ በቲ ሓይመ ኣለኹ፣ በቲ ዕረፍቲ እዩ። ከካፍለኩም እዚ ሓሳብ ኢለ እየ። ብፍላይ ነዚኦም ስድራ ቤት ዘለኩም እንድሕር ደኣ ሸር ጌርኩሞ ተመጺኡ ሰብ፣ ክዛረብ ደልየ። ምኽንያቱ ናበይ ትኸይድ ኣላ? እዚ ብጣዕሚ ንሰብ ድሕስቦ ደሎ፣ እዚ፣ ሞገተ ይማጎቱ ኣለዉ። ደቅናስ ኣብዚኣ ዓዲ እዚኣ ከነዕብዮምሲ ንዓይ ትርጉም የብሉን ኢሉ። ሕጂ እሱ እዩ ዘፍርሓካ፣ እቲ ኣብኡ ዝመጽእ ኮመንት፣ እቲ ሙግት ዝገብርዎ፣ ደቅናስ ኣብዚ ክንወልዶም ኣይደልን እየ፣ ኣብዚ ከዕብዮም ኣይደልን ይብሉ። እዚኣቶም ሕጂ እቲኦም ሓያላት ማለት እዩ። Goeiemorgen ድዩ ደኣ? ዋ፣ ከይምዳኽ ድዩ? ከይምዳኽ እባ እዩ። ጽንዓ ሓንሳብ እሞ። ኣቢተይ ሽኮር ከመይ? እስኪ ከነንብባ። ኣዎ፣ ይሄ ሰውዬ ለማንም ፍቅር ብቻ። እኛ እኮ በቃ እንትን ብለናል። ይቅረ ኢልና በቃ፣ ሁለት ህዝብ አይደለም፣ አንድ ነን። በሰላም መኖር፣ በሰላም ገብቶ መውጣት፣ ተፈደሉ እያልን ግን ከመጀመሪያ እስካሁን በቃ እያጭበረበረ እንደዛ እንዲህ። አሁን ስንት የኤርትራ ሰው ነው እዛ ኢትዮጵያ ተቸግሮ ያለ? ለማንም አልጠቀመም ካለችው ለምንድን ነው መፈንቅለ መንግስት የማታደርጉ ታዲያ? ምክንያቱም እኔም እንደሚመስለኝ አንቺ አምቼ ከሆንሽ አላቅም፣ ግን ሁሉ አሉ የኢትዮጵያ ልጆች ሲወለዱ በቃ ካብቲ ማህፀን ክወፁ ከለዉ ባፅዕ ኢሎም እዮም ዝበኽዩ ምናምን አሉ። እኔ አላቅም፣ ግን ሰምቻለሁ። ሶ ይሄ መስተካከል አለበት። ኤኒወይ ክንምለስ ኣፍታ ዘረባና። ኣቢ ሰሚዕኺ ዶ ሎማዓንቲ ኣብ ቫኸኒንገን፣ ኤደ ቫኸኒንገን፣ ቫኸኒንገን ካብ ክልቲኤን ሓንቲ እየን። ኣብኡሲ በዓልቲ ነፃነቶም ስፒች እናገበረ ከሎስ፣ ወፂኡ ሓደ በቃ የዕገርጊሩ፣ እታ ፍሪ ፓለስቲና ገለገለ ትብል ኣላ። ሽዑ፣ ካብቶም ትሪቢነ ወፂኡ ሓደ ከዓ በቃ ከይዱ ሕሰቡ ከምኡ ይግበር እዩ ኖርማል። ኣረኖ ሕግታት ክህልዎም ይኽእል እዩ። እቲኦም ወታደር ነበርኩም ክትፈልጡ ትኽእሉ ኢኹም። ከይዱ፣ ጓሲሱ መሰውጦስ በቃ ሃይዝ ሄልት ነዚ ሒዝናስ በቃ ገሊሎም፣ ክነግረኪ ይኽእልኒ። ብጣዕሚ ሞጊሶሞ ሓቆም እዮም ከዓ። ሕጂ እዚስ ኣይግበርን እዩ፣ ኣይግባእን እየ ዝብል ዘለኹ። ሰምሃር ተረጋጊእኪ ዶ ሰምሃሪና? ተረጋጊእኪ ክትኮን ተስፋ ገብር። እዋ፣ ሕጂ ግን ኣይትፍርሒ። ኤኒወይ፣ ናብዛ ናይ ክስታይ ክመጽእ እየ። ናብዚኣ ሕጂ፣ ሓደ ጸላዊ ሰብ ተዛረባ ኣብዚ። ደቀይሲ ኣብዚ ከዕብዮም ኣይደልን እየ። ኣብዚ፣ ክሓልፍዎ ህይወት ዘመኖምስ ኣይደልን እየ ኢሉ። ቢኮዝ እዚ ዓዲ ንዓና ሕጂ ዝመስለና በቃ ካብ ካልእ ኣፍሪቃ ስለ ዝመጻና ኣብዚ ጽቡቕ ደቅና ዝዓቱ ርኢኽያ ኣለኻ ኣቢተይ? ጽቡቕ ዝዓብዩ ገለ መሲልዎም። እዚ ሪች እኳ። እንተ ርኢኽዮ ዶ? እዋ። ኣነ ተገለ ነገርስ ናብ ኣፍሪቃ እያ ሕጂ ክትከውን ዘለዋ እታ መገዲ ናይ ምዕባይ። ስለምንታይ? ብዙሕ ነገር እዩ ዝቀያየር ዘሎ። ብዙሕ ነገር ንዓና ኸዓ ኖርማል ጌርና ንሪኦ። እስከ እዚኣ ክስምዓኩም እየ፣ ሕራይ ገሪምኒ እዩ ዘሎ። ምኽንያቱ ኣብዚ ንሰብ ደቅና፣ I don't know፣ ደቅናሲ እዚኦም ሕጂ ዘለዉ፣ ምናልባት እዘን ሕጂ ተዕብያ ዘለኸን፣ እዞም ንኣሽቱ ዘለዉ ሕጂ ከመይ እዮም ክዓብዩ ኢልካ ትሓስብ ኣለካ? ካብኡ ተበጊሱ ሰብ ክዛረብ ክሰምዑ ከለኹስ፣ ኣነሲ እንድሕር ዘየለኹ ብላ ገሊአን ስድራ። I don't know ደቅነይ እንታይ ክኾኑ እዮም ኢሎም። ደቀይሲ እንታይ እዮም ከም ዝኾኑስ ኣነ ኣይፈልጥን እየ ኢላ። ምኽንያቱ ንሕና ኢና ሕጂ ፕሮቴክት ንገብሮም ዘለና እምበር፣ ኣብዚ ሕጂ ዘሎ ሰዓት ደሓረይ ግንስ እንታይ እዮም ክኾኑ? ያ፣ ስጋብ ኣብዚ ሕጂ ዝኸፈየ ድመጽእ ዘሎ። ምኽንያቱ እቲ ንነብሶም፣ ክልውጥዎም ደልዮም። ዴቪደይ፣ ከመይ? ሃፒ ኢንዲፐንደንስ ደይ ናይዛ ካልኣይቲ ዓድና። ሕጂ እዚኣ ዘረባ እሞ ከስምዓኩም እየ። ኣነ ብጣዕሚ እንደ ድፈቱ እዚ ሓደ ሓደ ግዜ እዚ፣ ድዛረብዎ እዚኦም መናእሰያት፣ ንሕና ኣይደንቲቲ ናትካ ዝጠፍእ ሲ ኢሉ ብዙሕ ፕራክቲስ ስለ ንገብር፣ ብፍላይ ድማ ኣብዚ ናይ ጾታዊ ርክብ ገለ መለ፣ ኣብ ዓድና ንሕና ታቡ ደይንፈልጦ ነበርና። ዋላ ጓል 40 ዓመት ኮይና ኣይትወፅን እያ ነይራ ካብ ዓዳ። ኮፍ እያ ትብል ነይራ። ኣብ ገዛ ዋላ ከይትምርዓውሲ 40 ዓመት ትግበር ኣብ ገዛ። ኣብዚ እመኑ ንደቂ 13 ዓመት ዋላ ደቂ ዓድና ከምዚ ክስታይ ይገብራ እየን። እዚ ኤክስፐሪመንቲረ ገብራ በቃ። I don't know። ኣብዚ ዝተወለዱ ይኮንኩን ኣነ ድብል ኣለኹ እዚኣ። ብርግጽ እየ ድብለኩም ዘለኹ። ኣብዚ ዝተወለዱ they know። ብፍላይ ኣብቲ ናይ ሴክሹዋል ገለመለ ገለ፣ ብጣዕሚ ስለ ዝመሃርዎ ገለመለ ሓደ ግዜ ኦንደርዙክ ተገይሩ ነይሩ። ከምዚ ምርምር ተገይሩ። ዝበዝሕ ሰብ ኣክቲቭ ዝኸውን ድሕሪ 19፣ ድሕሪ 20 እዩ። ከምዚ ንዓና ድመስለና፣ "ኦ፣ ቆልዑት ከለዉ እዮም ዝጅምሩ" ገለመለ። ባስ፣ ሓቅነት የብሉን። ሕጂ ሓደ ወዲ ተዛረባ በቃ ገሪምኒ። እዚ ኢለ፣ ከመይ ኣበይ በጺሖም ኣለዉ? ንሕና ኸ ኣበይ ኣለና? ወይ ቀይርካ ኢኻ ሕጂ እታ ሽምካ። ሃፒ ኢንዲፐንደንስ ደይ በል። ኣብዚኣስ ትብል ኢኻ። ዓድኻ እንዲያ ሆላንድ። ሃፒ ኢንዲፐንደንስ ደይ። ስምዑዋ እዚኣ። ነዚኦም ሆላንድ ዘለኹም እሞ ስምዑዋ እዚኣ። ስምዑዋ። Zonder goede pauzes. Je verliest een stukje van jezelf. En dat zie je ook terug aan de maatschappij, dat veel mensen depressief worden. Identiteitscrisis van ben ik een man, ben ik een vrouw, ben ik non-binair, ben ik dit, ben ik dat. Denk ik, ja, hoe vaak heb je jezelf al weggegeven? Of hoe vaak heeft iemand jouw ziel genomen? Dat kan ook, hè? Seksueel misbruik is een groot taboe in Nederland. En dat gebeurt dus doordat je heel veel seks hebt met heel veel verschillende partners. Dan kan je inderdaad jezelf verliezen, dat je niet meer weet wie je bent. En dat je ook veel mensen dan drugs gaan gebruiken om een bepaalde leegte op te vullen. Dus ja, moet je heel voorzichtig mee zijn. Ik ben nog maagd. Ik zeg het ook altijd van ja, ik heb ook mijn verleidingen gehad, maar ik ben altijd standvastig gebleven. Ik denk van nee, ik ga dat niet doen. Want zodra ik mijn maagdelijkheid opgeef, zal bijvoorbeeld een nieuwe verlangen komen. En dat moet je dan wel doen met iemand waarvoor je echt gaat. Een vaste relatie, ik zou zeggen huwelijk, maar dat is een beetje ouderwets. Maar ja, ik ben 31, 92 geboren en nog steeds maagd. En zie ik toch de voordelen wel van in. Ja. Als je meer seksuele partners hebt achter elkaar. ስምዖ እዚ ሕጂ። Voordelen wel van in. Ja. Als je meer seksuele partners hebt achter elkaar. ስምዖ እዚ ሕጂ። Voordelen wel van in. ኣኽለካ ባሆስቶ ወለ መን ኢኻ ሽሙ? ሰሚዕኹም ኣሎ እዚኣሲ? ረይ፣ እዚ ሓደ ኣነ ናይ ብሓቂ ብእውነት እየ ዝብለኩም ዘለኹ። ኣብ ዝኾነ ይኹን ዝረኽቦም መንእሰያት፣ they are so active ኣብ ከምዚ ዓይነት፣ ኣብዚ ጾታዊ ርክባት ገለመለ። ሕጂ እንታይ ኢሉ እዚ? ንሕና ዘይርድኣና ዘሎ፣ እቲ ዓመጽ ካልእ እዩ። ግን ብብዝሒ ናፍትን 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 ክትብል ከለኻ፣ እቲ ናትካ ኣይደንቲቲ እውን ይጠፍኣካ ኢሉ። ብብዝሒ፣ ኣነስ ኣብ ዓድናሲ ኣነ ርእየ ይፈልጥኒ። ኣነ እንድዒ፣ ኣነ ንሕና ኣብቲ ዝተወለድናሉ ግዜ ማለት እዩ። ምሽ ኣይኮነ ምስ ወዲ ናፍትን ናፍትን ክትላኻዕ፣ ምስ ወዲ ካፑቺኖ ሻሂ ገለ ክትሰቲ ተታሒዛ ተኸይዳሲ፣ ስድራ ኣይኮኑን እቶም ገዛውታ እዮም ብእምኒ ሹር ኢሎም ዝቕጥቅጥዋ። ከምኡ እዩ ነይሩ። ኣብዚ ግን ወይ ካባና ርሒቖም ኣለዉ፣ ካብቲ ገዛና ክወፁ ከለዉ ኣይንቆጻጸሮምን ኢና። ክንደይ እዚ ምንጻል ጥንሲ ገለ መለ ገለ ዘሎ መዓት እዩ፣ God knows። ሕጂ ኣብኡ ስለምንታይ ኣክቲቭ ዝኸውን ዘሎ እቲ ሰብ? ኣክቲቭ ክኸውን ከሎ ኣብኡ ድማ፣ እንድሕር ብዙሓት፣ ኣክቲቭ ኮይኑ እቲ ሰብ ኣብ ከምኡታት ዓይነት በቃ ናቱ ኣይደንቲቲ ይጠፍኦ እዩ። በቃ ኣነ እንታይ እየ፣ ጓል ድየ፣ ወዲ ድየ፣ ንመን እየ ዘፍቅር? ዋ፣ ከምኡ እዩ ዝብል። ኣቦይን ኣደይንሲ 67 ዓመት ብሓደ ኣለዉ ተመሪዖም። ቅያር ወዲ ቅያር ኣይረኣዩን። ደቂ እዞም ካህናት ረኣይዎም። 40 70 ዓመት ገለ መለታት ብሓንሳብ ይነብሩ። ግን ትፋቶ ዲኻ ኣይትፋቶን ዲኻ፣ ሓደ ንሓደ ስለ ዝኾነስ፣ ጽቡቕ ናብራ የሕልፉ። ኣነ ሕጂ ግን እቲ ናይ ዓድና ካልእ እንድዩ፣ ኣብዚ ዘለናዮ ግን፣ ከምዚ ዝመስለኒ ኣነ፣ እዚኦም ንኣሽቱ ቆልዑት፣ ንኣሽቱ ከለዉ፣ ንኣሽቱ ረእይዎም፣ ትሕቲ 25 ዓመት ከለዉ፣ ሰለስተ ኣርባዕተ ግዜ፣ ኣቲ እንታይ እዮም ዝጽሕፉ ዘለዉ? መን እዩ ዝጽሕፍ ዘሎ ከምኡ? እስኻ ኣይኮንካን ኽኒት ኤልከዳ ክመቸስ እዚ ጽሒፍካዮ። ካልእ ሰብ ድዩ ጽሒፍዎ ትምልሰሉ ዘለኻ? እንታይ እዩ ዝብል ዘሎ? ከልግሰካ ትደሊ ዲኻ? ኦ፣ ጸኒርካ ስማዕ። እዛ ሽምካ ኸኣ ቀይራ ኣብዚ ገዛ ክትመጽእ ከለኻ። ሕጂ ንሕና ኣይርድኣናን እዩ ዘሎ። ነዚ ደቅና ኣበየናይ ኤለንዳ ነዕብዮም ከም ዘለና ኣይንፈልጥን ኢና ዘለና። እንድሕር ክንቆጻጸር ዘይክእል ኮይና፣ ጽባሕ ንግሆ እውን ኣብቲ ናይ ጾታ ምቕያር ክመጹ እዮም። ከምኡ እዩ ዝብል። ሕጂ እዚ ኢሉ ወዲ 31 ዓመት ኮይኑ፣ ኣነ ቃርዕ ዕርቃነይ ስለ ካልእ ሰብ ኣውፂአ ኣየርእን እየ ኢሉ። እንድሕር ከምኡ ኢለ ዋላ ክደፋፍኣካ ክእል ገለመለ፣ ሽዑ፣ ዋላ ዓመፅ ድዩ ኣጋጢሙካ ዋላ ገለ ድዩ ነቲ ዓመፅ ነቲ ስምዒታት ከተጥፍኦ፣ ኢልካ፣ ኣብ ድራግን ኣብ ሓሽሽን ኣብ ገለመለታትን ትኣቱ። ሶ እዚ ሓቂ እዩ። ሓቂ እዩ ዝዛረብ ዘሎ። ምኽንያቱ ኣብዚ ብጣዕሚ ሰብ፣ ከይፈለጠ ከየጽንዐ፣ እዚ ሓድሽ ባህሊ ንሕና ዘይንፈልጦ፣ ማሲ ስድራኻን ገለን ኣፍሊጥካ ኢኻ ትገብሮ። ኣብቲ ንሕና ዝነበርናሉ፣ ኣታ ነዚኣ ብለስድ ኪድ እስከ ኣበይ ኣላ? ኣበይ ኣላ ከ ዘይሪኣ ዘለኹ ደኣ ኣነ? ኣቤት ኣልግስያ ባዛ ብለስድ ድያ ገለ? ንዓማዊለይ ኣብዚ መጺኻ ኣይጽረፍለይ፣ እዚኣቶም ኣይጻረፉን እዮም፣ ኦኬ? ኣይጻረፉን እዮም። እቲ ሽሙ እዩ እምበር ክፉእ፣ ዋላ እቲ ፕሮፊሉ፣ ግን እሱ ከም ሰብ ጥዑይ እዩ። ሕጂ ኣልጊስናዮ ኣለና። ሽሙን ስእሉን ኣይፈትዎን እየ ኣነ፣ ግን እቲ ልቦንኡ ደስ ዝብለኒ እዩ። ስለዚ ዓማዊልና ኣይተበላሽውልና። ጸርፊ፣ ሕማቕ ጸርፊ ከዓ ኣይፍቀድን እዩ ኣብዚ። ብበደ ብገለመልታት እንታይ እዩ እዚ? ስልካ ደየድሊ። ብዝኾነ ሕጂ ኣነ ኣብቲ ቁም ነገር ክንዛረብ ከለና ከዓ ኣይተደናግሩና በጃኹም። እዚ ናይ ብሓቂ ስለ ደሕስበና እዩ። እዚኦም ጸዓዱ ከማነይ ኣብ ገዛ ዓዶም ንሕና ኣብዚ ቆልዓ ክነዕቢ ንኽእል ኢና ብሉ። እቲ ስድራ ቤት ከዓ ኣብዚ ዘሎ ክፈልጦ ስለ ዘለዎ እየ ኣነ ዝነግር ዘለኹ። ክፈልጦ ኣለዎ፣ እቲ ሰብ ክፈልጥ ኣለዎ። ንሕና ኣብ ፓራዳይዝ ኣይኮና ነዕብዮም ዘለና። ከምዚታት ክመጽእ ከም ዝኽእል ጥንቃቐ ከም ዘድልየና፣ ብፍላይ እዚ ፍኑው ጾታዊ ርክብ ከተፍልጦ ኣለካ ንውላድካ፣ ክትረድኦ ኣለካ። ኣብ ገዛኻ፣ ውሽጢ ገዛኻ ከሎ ወዲ 18 ከይመልአ ከሎ ከምኡታት ዝገብር እንተኾይኑ፣ it's not normal። ብሃይማኖትና ይፍቀድ፣ ብባህልና ይፍቀድ፣ ኣይፍቀድን እዩ፣ ኣይኮነን። ከነረድኦም ግን ክን ኣለና። ሽዑ ዝበዝሕ ምስትን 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 ክብል ከሎ እቲ ፍቕሪ ይፈልጥዎ፣ ንኻልእ ዓይነት ጥቕምታት እዩ፣ ጥቕሚ እዩ ዝበዝሕ ዘሎ ማለት እዩ። ሕጂ እንታይ እዩ ሽዑ ከምዛ እዚ ቆልዓ ዝብለኩም ጸንሐ፣ እቲ ናቶም ኣበይ ምዃኖም ኣይፈልጡን እዮም። እቲ ተኾይኑ ኣየስተማቕርዎን እዮም፣ ብፍቕሪ ስለ ዘይኮኑ። እቲ ከምዚ እዩ። ብጣዕሚ ቆልዑት ከምዚ ክራይሲስ ኣለዎም፣ ኣይደንቲቲ ክራይሲስ። ምኽንያቱ ደቂ 13፣ ደቂ 14 ምስ ኮኑ፣ ንሕና ነዕብዮም ዘለና ቦታ፣ መሓዙት ብፍላይ ዝገብርዎም፣ ዝቐርብዎም ካልእ ዓይነት ስለ ዝኾኑ፣ ኣብቲ እሳቶም ዝነብርዎ ዓለም ንኽነብሩ ድዮም፣ ወይ ከዓ ካብኦም ዝበለጽና ንኽበሃሉ ድዮም፣ ወይ ኣነ ካብኡ ዝበለጽኩ እየ፣ ኣብ ገዛይ ነጻ እዮም ንኽበሃሉ ድዮም፣ ምስ ዘይ ደቂ ዜግኦ፣ ምስ ገለ መለታት ይኸዱ። ሶ ኣነ ዝብል፣ ብፍላይ ሓደ እምነት ዘይብልካ ተኾይኑ፣ ምስ ካልእ ሃገር ተኾንካ፣ ምእንቲ ኣብቲ ናታ ግሩፕ ከእትዉኻ፣ ንደቂ ዓዶም ከምኡ ዘይገበሩ፣ ንደቂ ዓድና ከምኡ ገብሩ። You know what I mean? ንደቂ ዓድና ሲ ናብቲ ናቶም መስርዕ የእትዎም፣ ምሽ እሶም ኣይኮኑን ዝኣትዉ፣ ንኽብለጹ ማለት እዩ። እዚ ሕጂ ርዳእኩም ኣሎ እንታይ ማለት ምዃነይ። ኣብ ደቂ ዓዶም ከተግብርዎ ዘይክእሉ፣ ኣብ ሓንቲ ግን ብቐሊል ክረኽብዎ ስለ ዝኽእሉ፣ ናፍትን፣ ናፍትን፣ ናፍትን ሽዑ ግደፍዮ። እቲ ካልእ ሰብ ከ ከመይ ገይሩ ቀበሎ ነቲ ከምኡ ዝበለ? ኣብ ከምዚ መዓት ሽግር እዩ ዘሎ። መዓት ኣነ ምንጻል ጥንስስ ኣብ ህይወተይ ሙሉእ እቲ ፕሮሰስ እዘን ሕጂ እዚአን 5 ዓመታት እየ ርእየን። ቀደም ኣነስ ኣይፈልጦን እየ ነይረ፣ ከምዚ ከምኡ እቲ ቦታታት ከማን ኣይትፈልጦን ኢኻ። ኣነ ከምኡ ይፈልጥ እየ ነይረ። ስለዚ እዚ ነገር ከነቐይር ንሕና ደቅና ከነለብም ኣለና። ኣብዚ ዝደልይዎ ዘለዉ ከማን ደቆም ዘይምዕባይ ሓደ ካብኡ እዚ እዩ። እዚ ዓዲ ካልእ እንዳኾነ እዩ ዝመጽእ ዘሎ። ሕጂ ንሕና ደገ ደገ ስለ ንሪኦ፣ ላዕሊ ላዕሊ ስለ ንሪኦ ኢና። ኣብቲ ውሽጢ ኣተዓባብያ ክንርኢ ከለና ግን እመኑኒ፣ ኣብዚ ሰብ ዘይዛረብ፣ ወፂኡ ዘይዛረብ ስለ ዝፈርሕ እዩ። እታ ሓንቲ ሕማቕ ናትና ከኣ እሳ እያ። ምኽንያቱ ኣብዚ ወፂኡ ምስክርነት ተትህብ ሰብስ ዋ ከምዚ ኣሎ ድዩ? እዛ ናይ ኦቲዝም እኮ፣ እዚ ፓውሎ ምስ ወፀ እኳ እዩ ሰብ ክርድኦ ጀሚሩ ነቶም ኣውቲዝም ዘለዎም ቆልዑት። ኣብዚ ኸ ክንደይ ኢና ንርኢ ዘለና? ዘይልሙድ፣ ስድራ ቤት ክንደይ ከፊእዎም ዘሎ። ብደቆም መዓት ጭንቂ ዘሕልፉ ዘለዉ። ሕጂ ንሕና ንርኢ፣ እቲኦም ንኣሽቱ ገና ንኣሽቱ ዝኸለዉ፣ ተሃሪሞም ዶ፣ ወሲዶሞም ዶ፣ ኣይሰርሑን፣ ከምዚ ሃሪሞሞም፣ ጽሩይ ዝስእል ካሃለው መለው፣ ኣብኡ ጥራይ ነድህብ እምበር፣ ኣብ ላዕሊ ዘሎ፣ ኣብ ቲነር ዘሎ፣ ኣብ ስድራ ቤት ከብዱ ሓቒፉ በቃ እዩ ዝሓምም ዝሓድር ዘሎ። ክነግረኩም። ሕጂ እዚኦም ክዛረቡ ከለዉ ኣነ፣ ዋይ፣ ናህና ሰብ ወፂኡ ደይዛረብ፣ እዚኣ ኣላትና ድኽመት። ንነብስኻ በይንኻ ሕርር እንዳበልካሲ፣ ክትዛረበሉ ኣይትደልን ኢኻ። ስለዚ ከመይ እዩ ክኸውን ዘለዎ? እቲኦም ዘለውኹም ወፂኻ ምዝራብ ኣብ ዓድና፣ ኣብዚ ዓዲ ሓቂ ዘረባ፣ ሽግርካ ንደገ ቃሊዕካ ስለ ትወፅእ፣ እቲ ሰብ ከዓ ስለ ዝፈርደካ ሓቂ እንድዩ፣ ሓቂ እዩ፣ ከምኡ ክገብር። ግን ከምዚታት ምዕዶ ክወሃበኩም ከሎ ከዓ ክንሰምዕ ኣለና። ኣመሓላልፉ ከዓ መልእኽቲ ነዚኦም ዝውፅዑ ዘለዉ ስድራ ቤት። ደቆም እንድሕር ወፂኦም እቲ ሳልሳይ ጀነሬሽን የለን ማለት እዩ። እዚኦም ሕጂ መፂኦም ዘለዉ ደቆም ደቂ 14 ክሳብ 18 ዘለዉ እሶም እንድሕር ወፂኦም ከይዶም ኣይ ኣብቲ በቃ ኣነ እንድዒ መቸስ ከምኡ የለን እንድዩ። ኣብዚ ሙሉእ ኣነ ኣብ ኤርትራ ኣብ ዝተቐመጥኩሉ ግዜ ከምኡ ርእየ ኣይፈልጥን እየ። ግን እሶም እቲኦም ደቆም ዘዕብይዎስ ከመይ ማለት እዮም? ከመይ ኢልኩም ትሓስቡ? ፍጹም የለዎም። ምስ ኤርትራውያን ክኾኑ ይክእሉን እዮም፣ ምስ ዝዓዲ ክኾኑ ይክእሉን እዮም። I don't even think ድወልዱ እቲኦም ቆልዑት። ሕጂ እግሮም ክንከይድ ኣለና ኣነ ድብል። ነዞም ደቅና ዝዓበዩ፣ እንታይ እቲ መምርሒ ናይ ሃገርና እቲ ከምቲ ምሻሎ፣ ከም ዝበል ንዓይ ገለ፣ ንዓይ ገለ ዘይኮንካ ብቕብጥሮት መሓዝ እያ በቃ። ብቕብጥሮት እናተመሳሰልካ ከምዚ ዝገበርዎ ክፉእ እንዳጸብጸብካ ዘይኮነ ንኽቐርቡኻ እንዳገበርካ። ሓደ ግዜ እንድሕር ተጋግዮም ነጊሮምኻ ገለ ነገር ኮይኖም ዋላ ከይተፈለጣ ጥንሲ ሒዛ፣ ዋ፣ ምስ ክልተ ሰብ ስለ ትራኸብ ካበይ ከም ዘይጸነሰት ዘይፈልጡ እኮ እዮም ዘለዉ። ድሕር ከምኡ ኮይኑ እኮ ኢስ ባቢሎን ኮይኑ ኣሎ ማለት እዩ። ከማን ኣብቲ ናይ ውሽጥና ኣነ ሓደ ሓደ ግዜ ክዛረበሉ ይደልን እየ፣ ግን እዚኣ ምስ ረኣኹ ኢለ ስለምንታይ ከቲ ሰብና ዘይፈልጥ? እቲኦም ኣቦታት ዘለኹም ውላድኩም እንድሕር ኣለውኹም ስለምንታይ ዘይትነግርዎም? ከምዚ ንኣብነት ኣብ ትምህርቲ ወሃብ እዮም፣ ከምዚ ትምህርቲ ወሃብ እዮም። ትምህርቲ ግን ከም ስድራኻ ዝመስልዎ የለን። ኣወዳት እቲኦም ኣሰብኡት ንደቅኹም ኣወዳት እንተመኸርኩም፣ ከምዝን ከምዝን ከጋጥመካ ክእል እዩ፣ ምስ ከምዝን ከምዝን ጸፋዕፋዕ ኣይትኽዳ። ብእውነት ብንእሽቱ ዝተመርዓወ እኮ ኣብዚ ሕጂ ሰዓት ይሓይሽ ካብ ፍቐዱ እፍቲ ናፍቲ ናፍቲ እንድጻፋዕ። ኣነ ኣበይ ኣብዚ ዘሎ ሓደ ቆልዓ፣ ሚል ድብሎ። I just wanna talk to him ከማን ሓቂ ዘረባ። እሱ ሕጂ ዘረብኡን ሕሳቡን ናይ ጓል ኣንስተይቲ ገለ ጥራይ እዩ በቃ። ሓሳቡ ርእሱ ገለ መለ እፈርሕ ከማን ሓደ ሓደ ግዜ እዚ ወዲ ገለ ነገር ኣለዎ ከምዚ እኮ ሴክስ ማንያክ እዮም ዝበሃሉ። ብኡ ጥራይ ድሓስቡ። እዚ ወድስ ሓደ ሓደ ግዜስ እንድሕር ዓቕሉ ጸይብዎስ ንጓል ከማን ክዕምጽ ተኽእሎ ኣሎ ይብል ኣነ። እሱ ጥራይ ዘይኮነስ በቲ ምርምር በዚ ንፈልጦ ንሕና። ሕጂ ስለምንታይ እቲኦም ኣወዳት ኣቦታት ንደቅኹም ኮፍ ኣቢልኩም ትነግሩ ዶ? ኽኒት፣ ኽኒት ንዓብዚኣ እስከ ሓደ ሓደ ግበረለይ። ውላድ ኣለዉኻ፣ I guess። ንሕራ ውላዳት ኣለዉኻስ ምነገርካዮም ዶ? እንታይ እንታይ ከም ዝግበር? ኣለዉኻ ዶ ኣወዳት ደቂ? ያ ኣቢ መዓት፣ ማእለያ ዘይብሎም፣ ማእለያ ዘይብሎም፣ ማእለያ ዘይብሎም። ሕጂ ብፍላይ እዚኣ ሓደገኛ ዝኾነት ዕድመ ኣብኣ መዓት ወለዲ ድሪ ማይሽስ፣ ኦኬ፣ ማይሽስ ይከናርኡ ክፍተለ ክትነግሮም ትኽእል ኢኻ፣ ንዐን ከማን ግን እቲ ዝበለጸ ኣዲኤን ከዓ ክትነግረን። ደሓር ኩሉ ግዜ ናህና ሕጂ በቃ፣ ካብታ ሕንጻጽ ንኸይሓልፉ በቃ ሕንጻጽ ንገብረሎም ገለ መለ ከምኡ ዘይኮነስ ብዝያዳ ቅርርብን ዘረባን። ሕጂ ብፍላይ ከምዚ ባዮሎጂ ክመሃራ ከለዋ ኣሎ ኣበየናይ ባስ፣ ኣበየናይ በጺሕና ኣይፈልጥን እየ እምበር ኣብቲ ናይ መጀመርያ ዓመት ሚኒባር ምስ ከዱ ኣሎ እዩ ክስታይ እዚ እንታይ እዩ ዝበሃል እዚ ብላችስ ኣሎ ኣብቲ ባዮሎጂ ገለ መለ ገለ ክኾን ከሎ ኣይርሳዕንን እዩ። እቲ ዓባይ ጓል ማማ እዚ ሸፍንለይ ኢላኒ፣ ሸፍንለይ ኢላኒ። ክትሪኦ ኣይደልን እያ፣ ሸፍንለይ ኢላኒ። ነይ፣ ይሙትኩን። ሲን ክትሪኦ ኣለካ፣ ትፈልጥዮ ኣለኪ። እዚ፣ ክትመሃርዮ ከ ኣለኪ። ሕጂ ከምኡ ኢልና ከነተባብዖም ኣለና፣ ከነፍልጦም ኣለና። ይብላ እዮም ከኣ ኣብዚኦም ናይ ከይከደይ ኣቦሆስ ጥርሑ ክኸይድ ርኢኽዮ ዶ ተይለን፣ ውይ ስምብዳ፣ ውይ ይብላ። ጥርሑ ክኸይድ ከሎስ ኣቦ ርኢኽዮ ዶ ትፈልጢ? ሕጂ እሱ እንታይ ማለት እዩ? እንድሕር ርእየን ጸኒሐን ኣብ ኣቦአን ክነግረን እዩ እንታይ ምዃኑ ገለመለ ማለት እዩ። ኣባና የለን እንዲ ከምኡታት። ግን እሱ ንኣብነት ዝጠቐስኦ ክትነግር ከለካ ከመይ ጌርካ ትነግሮ ንውላድካ ኣብ ከምኡታት። ሕጂ ሲ ንዓና ብዙሕ ፍልጠት እዩ ዘድልየና። ብፍላይ ኣብዚ ንርእዩ ዓመፃዊ ጎነፅ ኣጋጢሙ ከምዚ ገይሮም ገለመለ። ስለምንታይ እዮም ከምኡ ዝገብሩ ዘለዉ? ኣይደንቲቲኦም ስለ ዝጠፍኦም። ኣሕሱን እየ ዘለኹ፣ ዋላ ብዓመፅ ተታሕዙ ኣለዉ። እዚ ድሕር እሳቶም ሕጂ ፈትዮም ድዮም ገይሮሞ፣ ከይፈተዉ ድዮም ገይሮሞ፣ ዋላ እቲ ዝወዲ ሕጂ ዝብሎ ናይ ኣይደንቲቲ ክራይሲስ ወሪድዎም ድዮም ከምኡ ገይሮሞ? We don't know። ኣብዚ ሶሻል ሜድያ ትሰምዕዎ ኢኹም፣ ብዛዕባኡ ጥራይ ጓልን ወድን ክዛረቡ ክትሰምዖም ከለኻ ናበይ ኣንፈት ትኸይድ ኣሎ እዚ? እዚ gemiddeld፣ እዚ paar jaar terug ክንደይ ደቂ ሆላንድ ኣብቲታት፣ ኣብቲ ጾታዊ ገለመለ ገለ ኣብ 20 ገለ ምስ ኮኑ እዮም ዝጅምሮ። ብኣና ግን ሓበሻ ተሰሚዕካ ደቂ 12 ገለ ጅምራ ብል። ሕጋዊ ኣይኮነን፣ ኣቕፅዓካ እዩ ከማን፣ ግን ዝገብሩ ኣለዉ ዶ? የስ። ዝበዝሕ ዝተምሃሩ ግን ኣይገብሩን እዮም። ስለዚ እቲኦም ደቅና እንድሕር ንሕና ተማሂርና፣ ንሕና ኣፍሊጠዮም ኢና ንፈልጦም እምበር፣ ምስቶም ዝቐርብዎም ዜጋታት እሳቶም ኣብ ንብሶም ኣብ ዓዶም ዘይገብሩ ከለዉ፣ ኣብ ደቂ ዓድና ግን ይገብሩ ኣለዉ። እዚኣ ሕጂ ነግረኩም ኣለኹ ማለት እዩ። ስለዚ ክንነግሮም ኣለና። ኩልኻ ቆልዓ ደለካ ዓድኻ ተመለስ ትብል። ባዕልኽስ ክትወልድ እንዲኻ ኣብዚ። ሆላንዳውያን ንባዕሎም ኣብዚ ወፂኦም ኣብ ናሽናል ቲቪስ ኣነ የሰክፈኒ እዩ ደቀይ ኣብዚ ክዕቢ፣ እንተወሊደ ኣብዚ ዓዲ ኣየዕብን እየ ኢሎም። ሆኽ ኣውት ኣፍሪቃ ወይ ከዓ ስፔን ድኸይድ ኢሉ። ከምኡ ኢሉ። ኣይደልን እዩ ብዛ ዓዲ ክዕቢ ኢሉ። ምክንያቱ እዚ እቲ ኣብ ባቢሎን ቀደም ዝፈረሰት ኣብዛ ዓዲ ትምስረት ኣላ ሕጂ። ገሊአን ኣዴታት ከዓ ይብላ ኣለዋ፣ ኣነ ክሳብ ሕጂ ደቀይ ፕሮቴክት ገብሮም ኣለኹ። ብፍላይ እዚኦም፣ ስንክልና ድዩ ዋላ ካልእ ካልእ ሓገዝ ዘድልዮም። ኣነ ተዘየለኹ ግን ይፈልጥ እየ ህይወት ናይ ደቀይ ዝተወዲኡ ማለት እዩ ዝብላ ኣለዋ። እሞ ሕጂ ዘይትኸዲ ጓልጋስ፣ ዋ፣ ጓልጋሽ ማለት ኣድያ? ሕጂ ኺድ እምበረይ፣ ኣብዚኣ ጸኒሕክስ ዛዕላ ተባዝሕልና ደለኺ። እዋ። ሕጂ ተባዝሕልና ኺድ እሞ፣ ምኽንያቱ ሓቂ እዩ ብእውነት። ዝወሽምካ ደይትቕይራ። ና በል ተዛረብ። ሕጂ ከመይ ከም ትገብሮ ንገረኒ ኢኻ፣ በጃኻ እዛ ናይ ውላድካ ነጊርካየን ክንደይ እሞ ዓመተን? ሰላም እሞ ዌልካም። ሃፒ ኢንዲፐንደንስ ደይ። ንኹላትና፣ ንኹላትና፣ ኣሩ፣ ታንክ ዩ። ታንክ ዩ ኣላ። ጥራሕ ክዳን። ሰላም ዲኸ? እግዚኣብሔር ይመስገን። ጽቡቅ፣ ጽቡቅ። ኣነ እኳ ሰለስተ ንእሽን እየን ዘለዋ፣ ኣነ ንእሽን ድየን? እዋ። ገና እየን፣ ብሕጂ እየን ናይ 3 ዓመት፣ 2 ዓመት፣ ገለ ዋርሕ ገለ እየን። ኦ። ጽቡቅ፣ ሕጂ እዚ ደፍርሓካ ዘሎ ብለካ ኩሉ ሰብ ዝፈርሕ ዘሎ። እወ፣ ማለት ሕጂ እንታይ ድዩ ዝዓቢ ሓቂ ሓይሽ ምሻሎ ቆልዑት ክትዓቢ እሞ ኢለክ እንዲ። ግን ኣነ ኸ እንታይ ይብል መስለኪ፣ ኣካይዳ ናትካ እዩ በቃ። ሕጂ ርእዮም እዞም ካልእ ሃገራት፣ እዞም በዓል ሞሮኮ፣ ቱርኪ ገለ እንድሕር ደኣ ርኢኽዮም፣ ንፉዓት እዮም። ኣተዓባብያ ልክዕ ከምቲ ናቶም ባህሊ ገይሮም እዮም ዘዕብይዎም። ብፍላይ እዞም ሞሮኮ ኣብ ገዛ ቋንቋ ይምህርዎም፣ ዋላ ቁርኣን ኩሉ በቃ እቲ ሃይማኖት ናቶም ጽቡቅ ገይሮም እዮም ዝምህርዎም። ተረዲእክኒ? እዋ። ሕጂ ሲ ምሻሎ ቃልሲ ከምቲ ዝበልክዮ ብዙሕ ነገር እዩ ዘሎ። መጽሓፋት ይህብዎም፣ ኣብ ቤት ትምህርቲ ሕማቕ ነገር ይምህርዎም፣ ብዙሕ ነገር እዩ ዘሎ። ግን በቃ ምቅላስ እዩ እንታይ ደኣ እሞ ምሻሎ ክትቃለስ ኣለካ። ከምቲ ዝበልክዮ እውን ምስ መን ይኸይድ ወድኻ፣ ምስ መን ይዛረብ፣ ኩሉ ግዜ ክትጥንቀቐሎም ኣለካ። ዋላ ኣብዚ ደገ እንተወፂኻ ሕጂ በቃ እንታይ ሽም ዘይተደለ ነገራት ገለ ክዛረብዎም ገለ ትሰምዕ ኢኻ። ሕጂ ተጠንቀቖም ኢኻ። ኣነ ሕጂ ከምኡ ምሻሎ ኣብዚ ደገ ከፃወተን ገለ ከይድ ምሽ ዘይድሊ ዘረባታት ይዛረቡ ብዛዕባ ሃይማኖት። ንኣሽቱ እኳ እዮም ብዛዕባ ሃይማኖት ገለ ይሓትወን። ተረዲእክኒ? እዋ። ሓደ መዓልቲ ሕጅስ ነዛ ጓለይ ሞሮኮ እዩ ንእሽተይ እዩ ገለስ እንታይ ሃይማኖትኪ ገለ ገለ ይብላ። ተረዲእክኒ? ሕጂ ንእሽተይ ሓንቲ ትፈልጥን እያ ንሳ። ኣነ ኸዓ እሰምዖ ኣለኹ። ሕጂ ንሳ ኸዓ ዋላ ሓንቲ ክትነግሮ ኣይከኣለትን። ማለት ንእሽተይ ብዙሕ ኣይትዛረብን እያ ገለ። ግን ከምኡ ገይሩስ እዩ ተውኻትኻ ገለ ዳሕራይ መፅየ እንታይ ፀገምካ፣ እንታይ ብዛዕባ ሃይማኖት ትዛረባ፣ እንታይ ትሓታ፣ ንዓኻ እንታይ ይምልከተካ ገለ ገለ ኢለ ማለት ተቋይቆ እያ። ተረዲእክኒ? ሶ ሕጂ ሲ፣ ማለት ሲ ቃልሲ ግን በቃ። ከይገርመካ እዚ ትብሎ ዘለኻ፣ እሳቶም ኣብ ገዝኦም ሳልሳይ ራብዓይ ጀነሬሽን እዮም እሶም። ቀደም ቱርኪ ከማና እዮም፣ ባዚ ማሮኮ ከማና እዮም። እሶም ብስራሕ እዮም መፂኦም ናብዛ ዓዲ። እዛ ሃገር እሶም እዮም ሃኒፆማ። ግን ደቂ ደቆም፣ ደቂ ደቆም ሕጂ እኮ እዞም ዓባያት ገለመለ ዘለዎም ኣብዚ ከምኡ እየን ትግርኛ ክኽእላ ኣለዋ። ከማን ሕጂ ዓባያተን ዘለዋ ትግርኛ ፅቡቅ ዝኽእላ ኣለዋ። እሱ ይኮነን ኣብኡ። ኣነ ግን እዚኦም ደቂ ማሮኮ ትብሎም ዘለካ ኣብ ገዝኦም ስነ ምግባር ተምሃሩ፣ ደገ ወፂኦም ግን ካልእ ሰብ እዮም። ደገ መፂኦም ንመን እዮም ደባላሽው መሲልካ? ንደቅኻ ንደቀይ እዮም። ኣብ ደቂ ዓዶም ኣይገብርዎም እዮም። ኤክስፐሪመንት ክገብሩ ከለዉ ምስ ደቂ ዓዶም ኣይኮኑን ድገብሩ፣ ናባና እዮም ድመፁ። ገለ ክገብሩ ተደልዮም ናብ መን እዮም ድመፁ? ናብቲ ካልእ ሰብ። ኣብ ገዝኦም እግሪ ናይ ኣዲኦም ናይ ኣቦኦም ተሳሊሞም እዮም ዝኸዱ ክወፁ ከለዉ። ኣከዳድንኦም ፍሉይ፣ ዘናጣት፣ ፅሩያት፣ ገለመለ፣ እቲ ኩሉ ክገብሩ ዝኽእሉ ከዓ እሶም እዮም። ዋላ እቲኦም ድሸጡ ገለመለ ንሶም እዮም። ዋላ ማርክ ክዳውንቲ ድሸጡ እሳቶም እዮም ገለመለ። ካብ ገዝኦም ወፃኢ እዮም ግን። ኣብ ገዝኦም እሳቶም ሕጂ በቃ ኤንጀልስ እዮም። ኣብ ደገ ተወፂኦም ግን ነዚ ከምዚ ደቅና ከምዚ የታልልዎም። ከማን ከይገርመካ ብቁሩብ ቁራቦ እዚ ክንበኩም ኢሎም ባዕሎም መልምድዎም። እዚኣ ናይ ብሓቂ እየ ዝብለካ ዘለኹ፣ ዝካየድ ኣብዚ ዓዲ እዩ። የለማምድዎም እዮም መጀመርያ። ገለ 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 እናገበሩ እንካ ከምዚ ግበር፣ እንካ ከምዚ ግበር እናበሉ ይህብዎም ምሽ? ብኣኣ ክሸጡ የሽጥዎም ገለመለታት። እሳቶም ካልእ ብጣዕሚ ክኢላታት እዮም፣ ብቋንቋ ተዓፃፀፉ እዮም ገለመለ። እቲ ግራሕ ልቡ ወዲ ዓድና ከዓ ኣብ ገለ ሓደጋ ይኣቱ። ሕጂ እሳቶም ኣነ ንዓቶም ክፉእ ክዛረብ ኣይደልን እየ፣ ምክንያቱ ናትና ግን መተባብዒ ኮኑ ነቲኦም ስድራ ቤት ባዕሉ ክፈልጥ እሞ ክዛረቦም ምስ መን ከም ዝኸዱ ደቅኻ ክትርኢ እምበር ክፉእ ገብሩ ኣለዉ ይኮኑ። ናቱ ሓሳባት ናቶም ድልየቶም ምግባር እዩ። ግን እዘን ኣዋልድ ድኸዳ ዘለዋ ድበዝሓ ምስ ኤርትራዊ ከማን ኣይኮናን ዝኸዳ። እመነኒ፣ ምስ ኤርትራውያን ኣይኮናን ዝኸዳ፣ ምስኣቶም ምኸዳ። ስለምንታይ ምስኣቶም ምኸዳ? ስለምንታይ እዮም እሶም ከ ንዐን ደልይዎም? ምክንያቱ ኣብ ደቂ ዓዶም ከምኡ ክገብሩ ይደልዩን እዮም። ስለዚ ሕጂ ንሃና ጥንቃቐ እዩ ዘድልዮም እቲኦም ደቅና። ምስ መን ይኸዱ፣ እንታይ ይገብሩ? ሙሉእ ነፃነት ከምዚ ምሻለካ ከም ድሌቱ ግበር ኖ ኖ። ቁርብተይ እስኻ ምርድዳእ ጌርካ ክትሕዞም እዩ ዘለና። ንሕና ንፈርሕ ትረቦ ምሻለካ ከይምፁና ከይወስዱልና ደቅና። ኣብ ከምኡ እዩ ጥራይ ደሎ ሰብ ሓሳቡ። ኣብቲ ምስ ወፀ ዘጋጥሞ ዘሎ ኣይንሪኦን ኢና ዘለና። ረእዮም ከ ኣብዚ ስምዓዮም እዚኦም ኣቆልዑት ክዛረቡ ከለዉ ብዛዕባ ፆታዊ ርክባትን ገለን ከምዚ ገይረ ከምዚ ገይረ ክብሉ ከለዉ፣ do you think እታ እሱ ጥዕና እዩ? ጥዕና ኣይኮነን እኳ። ደቂ ክንደይ ምሽ ጓል ጋሽ ደኣ ኤርትራ ከይደ ክወልድ እየ ትብል የለኽን። ትኽክል እዩ። ከምቲ ክትብልዮ ዝጸናሕኪ እንዲ ማርያም ሓብቲ፣ ኣነ ሕጂ ንዖም ከኽፍእ ገለ ዘይኮንኩሲ ኩላትና ሓደ እንዲና። ግን ከምቲ ዝበልክዮ ዋላ ኣነ እውን ኢለኪ ዓንተቦ። ማለትሲ ደቅኻ ምስ መን ይኸዱ፣ ኣበይ ይውዕሉ፣ ኩሉ ነገርሲ ክትከታተል ኣለካ ማለት እዩ። ቀሊል ኣይኮነን። ኣብዚ ዓዲ ቆልዑት ምዕባይ ማለት ዓቢ ስራሕ እዩ። ተረዲእክኒ? ያ ድወለድ ምቅላስ እያ እምበር እንታይ ትርጉም ዘለዎ እዩ? ኣብዚ ዓዲ እኮ ዋላ ከምቲ ዝበልክዮ በትልካ በትልካ ዳሕራይ ኣብቲ ናቶም ሲስተም ድዮም ዝኣትዉ፣ ዋላ ሓንቲ እንተኣሽሙ ይገብሩልካን እዮም። ዳሕራይ ግን ምሻሎ እንታይ እዩ እሞ እታ ዝበለጸት ነገር ምሻሎ እንተምሂርካዮም ኣብቲ ጽቡቕ ነገር ተብጺሕካዮም ካብኡስ ባዕሎም ፈልጡ ኢኻ ትብል። ግን ክሳብ 18 ክሳብ 20 ዓመት ዘለዉ ግን ክትቃለስ ኣለካ በሃሊ ኣነ። ሓቂ እዎ ሓቂ ኣቢተይ በክነን ይትቃለስ ኮንትሮል ይረካን ከማነይ ግን እንታይ ኣሎ እቲ ናትና ኔትወርክ እንድሕር ኣቢናዮ ሕጂ ሓበሻ እኮ ቀደም ኣብ ኤርትራ ሲ እንድሕር ከምዚ ዝበልኩ ሆይ ኣብ ከተማ ተረኺብካ ወዲ ገዛውትኻ እኳ እዩ ቀደም ሓሊፉ ነጊሩ ዝጸንሕ ወይ ባዕሉ ሓተካ። ኣብ ከምዚ ግን የብልናን። ቀዳማይ ነገር ትፈርሕ ሰብ ዋእ ተልካዮ ንክስቶ ደኣ ገለ ገለ ክትርኢ ከለኻ ግን ክትነግር ኣለካ። ዋላ ይጽልኡኻ እቶም ስድራ ቤት ኣፋፍኖት ዋእ እዛ ጓልኩም ደኣ እንታይ እያ ምስዚኦም ትኸይድ ደላ ኖርማል ክብል ኣለዎ ሰብ። ምክንያቱ ኣብዚ ንዓና ሲ ገፊሕ ዓዲ እዩ ዝርእየልና የለን። እዚኦም ከዓ ከምኡ እዮም እኳ ዳች ክነግረካ ከምኡ እዮም እኳ ኣቢተይ ዳች ብጣዕሚ እዚኣ ሚኒኮሎ ናቶም በቃ ስለላን ኩለላን መዓት እዩ ኩሉ እዮም ዝፈልጡ። ሕጂ ንሃና ከምኡ ስለ ዘይብልና ሓንቲ ኣብ ኣርነም ዘላ ኣብ ኡትሬክት እንድሕር ርኢኻያ ዋ ትነግር እምበር ዋ ኡትሬክት ዳ ደሓን ድያ ደኣ ጓል ክኡ ነይራ ገለ ትብል። ንኣብነት እዚኣ ናይ 7 ዩሮ ትኬት ኣርነም ኣላ እንዳበልካዮም ኣምስተርዳም ድተሓዛ ኣለዋ። ኣነ ዝፈልጠን ግዚኡ ምስ ሓለፈ ድሕሪ ሚድናይት ትተሓዛ ራእይኩም ብዙሕ እዩ ዘሎ ብዙሕ። ስለዚ ንሕና ከዓ ክንነጋገር ኣለና እዚኦም ሓበሻ ማለት እዩ። ምእንቲ እቲ ወለዶ ዝበሃል ዘሎ ሆላንዳውያን ክሃድምዎ ደልዮም ንዓዶም ሕማቕ ስለ ዝርእዩ ዘለዉ፣ ንሕና ግን ኣይረኣናዮን ኣለና እሞ ንርኣዮ እየ ኣነ ዝብል ዘለኹ። Ja, je mag vragen. መን እያ እሞ ኢላትኒ ነይራ? ትሓትት ትኽእል ኢኺ ግን እዚኣ ስለ ራሄል ትሩ ናይ እያ ሓቂ ሓቂ ናይ ምዝርራብ ልምዲ ክህልወና ኣለዎ። ደሓረይ ጥዑም ብልዒ ጥራይ በሊዖም ኣይኮኑን ደቅና ጽቡቕ ዝነብሩ። ብዙሕ ነገር ኣታ ማረይ ፊስቶ ከውርደካ እያ ሓንቲ ክትድይብ እያ። ደሓር ካልኣይ ነገር ከዓ እንታይ ኣሎ መስለኪ፣ ብፍላይ ምሽ ጎቦዝ ገለ ብዛዕባ ኢኮኖሚ ናትካ ድዩ ብዛዕባ ህይወት ናትካ ክትነግሮም ኣለካ። ምሽ ኣሎ ሕጂ መብዛሕትኦም ኣብዚ ዓዲ እንተሪኢኽዮም ናይ ጎረቤቶም ናይ ዓርኮም ጫማ ድዮም ጃኬት ሪኦም ገሊኦም ዝሓቱኻ፣ ተረዲእክኒ? ሕጂ እንታይ ትብሎም ኣለካ፣ ኩሉ ነገር ምሽ ኣሎ ሰብ ከክም ናብርኡ እዩ ዝነብር። ንሰብ ክርኢ ከም ዘይብሎም ኩሉ ክትሕብሮም ኣለካ፣ ተረዲእክኒ? እቲ ናትካ ሲትዌሽን ገለ ሰብ ተረድኦም ኣለካ። እሱ ወሳኒ እዩ። እወ ጽናሕ፣ እወ ሓቂ፣ እወ ክትነግሮም ኣለካ። የስ፣ ግን ኖት ኩሉ። ሕጂ ንደቅና ሰልዲ ክንደይ ከም ዘለና ከማን ኣይትንገርዎም። ዋላ በዚኣ ክጅምረኩም፣ ዋላ እቲ ሰልዲ ከማነይ ስፓረ ትገብሩሎም ንዕኦም ከማን ኣይትንገርዎም። ምክንያቱ they will be lazy forever። ውይ ክንድዚ ሰልዲ ኣለኒ ድዩ እንዳበለ ከይሰርሐ ሱቕ ክብል ምእንቲ፣ ምሻሎ ገሊኡ ሰብ ይብል እዩ። ግን ኣነ ድብል ኣይትንገርዎም። ቢኮዝ ስፓረ ትገብረሎም እኮ ኣቆሚጥካ ምስ ዓበዩ፣ ንትምህርቲ መኪና መዘወሪኦም ድዩ፣ ንገዛ መግዚኦም ድዩ፣ ዋላ ናይ ትምህርቲ ናይ ዩኒቨርሲቲ መኽፈሊኦም ድዩ ገለመለ። ኣብዚ ናይ ዝኾነ ነገር እንታይ ከም ዘለካ ታንክስ ጋድ ኣብዚ ዘለና ጫማ፣ ክዳን፣ ገለ፣ ካብ ብንእሽተይ ኢኻ ትጅምረሎም። ከመይ በለኒ ንዓ ክነግረካ እየ፣ ወዲ ኪሮስ ደሓን ክብለካ እየ ንዓን። ከመይ መሲልካ? ካብ ብንእሽቱ ንቆልዓ እንድሕር ኣምሂርካዮ፣ ካብዛ ናይ ኮኒንገንዳክ ንገርዋ፣ እዞም ናይ ሆላንዳውያን፣ እዛ ሆላንድ ገብርዋ። እዚ ኩሉ መጻወቲኦም ኣቑሑት መጻወቲኦም ኣብቲ ናይ ኮኒንገንዳክ ክኸውን ከሎ ይሸጥዎ እዮም። ብ10 ድዮም ብ5 ድዮም ገለ። ከመይ፣ እቲ ገንዘብ ክቡር ምዃኑ ከተርእዮም ኣለካ። ሓውኻ ሓራይ፣ ሓውኻ ይረስኩለካ። ከመይ ከም ዝመጽእ እቲ ገንዘብ እንድሕር ኣርኢኻዮም፣ you don't need ክትገልጸሎም ክቡር እዩ፣ ናይ ጎረቤትካ ማዕረ ጫማኻ ገለመለ፣ ኣነ ጥራሕ እግረይ እንዳኸድኩ ንስኻ ጫማ ጌርካ፣ መን እሞ ተወለድ ኢልካ እዮም ዝብሉኻ። ከምኡ ሰልፊሽ እዮም። ኣነ ጫማ ዘይብለይ ይዓብየ፣ ንስኻ ጫማ እኒሀለኸ ናይ ጌርካ ገለ ተልካዮ፣ ያ ማዳሃቢክ፣ ኣነ ናትካ፣ ኣነ ባዕልኻ ኢኻ መሪጽካኒ፣ ብዙ ከምኡ እኳ እዮም ዝብሉ ዝበሉ መጺኦም ዘለዉ። እ? ንስኻ እኳ ኢኻ ኣምጺኻኒ እዮም እኳ ክብሉኻ። ኣነ ዶ ነጊረካ ኣምጺኻኒ? It's open፣ ከምኡ እዩ ከዓ የለክ። ግን ንሕና ብምንታይ ኢና ነረድኦም? ንብረቶም ገለ ክንደይ ከም ዝዋግኡ፣ ቫልዩ ከም ዘለዎ፣ ክሽየጥ ከሎ ንኣብነት እዚ ናይ ኮኒንገንዳክ በብ10 ገለ፣ ሕጂ 10፣ በብ10 ሳንቲም ገለ ካብ ንእሽነቶም፣ ከተርእዮም ከለኻ ክሸጥዋ ከለዉ ንሓንቲ ክዳን ሽዑ ዋ ክንድዚ ገለ ብሉኻ። ደሓር፣ ካብኡ ዕብይ ምስ በሉ ከዓ 13 ምስ ኮኑ ከዓ ጋዜጣ ምዛር ተልምዶም። ላሕ ክብሉ እዮም። ብሽክለታ ን50፣ ን500 ጋዜጣስ፣ 5 ሳንቲም ድያ ገለ እያ። ምስልኒ። I don't know ሕጂ እንድዒ ክንደይ ከም ዝኾነ ኣነ ይዝክርኒ። ናይ መጀመርያ ስርሐይ፣ ናይ መጀመርያ ስለ ዝነበረት I hated that። ተሞኪረላ እየ። ንግሆ ተሲኦም ሓላፍነት ወሲዶም ነቲ ጋዜጣ ሃዚሮም ተመሊሶም ክመፁ ከለዉ እቲአን ገንዘብ ክርእይዎን ከለዉ ክፈልጡ እዮም ክንደይ እትዮም ኣለዉ። እሱ ከዓ እዚ ኩሉ ፃዕሪ ንቁሩብ ገንዘብ ብኦም ኢኻ ተምህሮ ንቆልዓኻ። ሽዑ እቲ ገንዘብ ኣሃ እምበኣር ክንድዚስ ንክንድዚ ሰዓት ሰሪሐ ብሉኻ። እዚ ሕጂ ሓደ መገዲ እዩ ንዕኡ ተምህሮ ኣለኻ ገንዘብ ከመይ ቫልዩ ከም ዘሎ። ናህና ግን ብኣንጻሩ ክቕፅለላ ኢኻ ዝያዳ ፅብቕቲ ሓሳብ ከማን ኣምፂኻ። ናህና ግን ብኣንጻሩ ኣብ ዓመቶም ኣይፓድ ትገዝኣሎም። ቤቢሲተር ኮፍ ኢላ ምእንቲ ንዓ እንዳተፃወቱ ንዓኻ ከየሸግሩኻ ኣይፓድ ትገዝኣሎም። ደቂ 13 ከለዉ ኣብ ክንዲ፣ እንታይ እያ ትበሃል እዛ ኦማ ፊት፣ ድዋዕዋዕ ዝበለት ፊት ንኽኸዱላ ጥራይ ንኽለማመዱላ ኣብ ድሌቶም ክኸዱላ እንዳ ስፖርት እንዳገለ ትገብረሎም። እንታይ ትገዝኣሎም? እዚአን ባይክ እንታይ እየን ዝበሃላ ሽመን መፅአን ዘለዋ? ከምኣ ዘይብሉ ሓበሻ የለን ሕጂ። ዋይ ደቂ ሆላንድ ከምኡ ኣለዎም? ኖት ኩሎም። ደቂ ወፃእተኛ ጥራይ እዮም ዝዝውርዋ እዚኣ። ስለምንታይ? ስለምንታይ ይዝውርዎ ደቂ ወፃእተኛ ከማ? ንሕና ብማቴርያል ነዕብዮም ኣለና። That's why ግድነት እዮም ናይ ጎረቤቶም ከዓ ክርእዩ። No need፣ ብሽክለታ ክትገዝአሉ ጎረቤትካ ስለ ዘሎ። ድሓረይ ቪድዮ ከዓ ትቐድሕዎ ከዓ። ቪድዮ ቀዲሕካ ከዓ ሸር ትገብሮ። ድሕሪ ከመይ ዝበለ፣ ኣይፓድ ገለመለ፣ ኣይፎን ገለመለ ትገዝኦ ተኮይንካ ግድነት እዮም በረ ክብሉኻ። ኢንስቴድ ኣብኡ ድመሃሩሉ። ሕጂ ብቐዳማይሲ ፖስት ከማን ገብራ እየ ነቲ ቆልዓ ባምቡላ ገይረ። ኣብ ቸርች እዚኣ እኳ ክኸሰኩም እግዚኣብሔር ኣይክሰሰኒ እምበር ክኸሰኩም እንደ እሞ ኢለ። ኣብ ቸርች ኣይፎን ትህቦ ሓደ ሓደ ግዜ ሳይለንት ክኸውን ከሎ ድራማ ዝሰርሑ ሰባት ትሰምዕ ኣብቲ ድሕሬኻ ኮፍ ኢሎም። ወዲ ሆላንድ ኣብኡ መፂኡ 3 ሰዓት ተን ኣዴታቱ ጠጠው ኢለን መርዓ ነይሩ፣ ጠጠው ኢለን ሕሊፈንኦ። እቲ ቆልዓ ሽድኩ ከምኡ ኣለዎም። ኤርትራውያን ድፈልጥዎ ኣይፈልጥዎን እዮም ከምኡ። እዚ ቃላት ምድላይ እሱስ ከርእየኩም እየ ኣብቲ መፅሓፍ ከማን ከምኡ ክትገዝእሎም ደቅኹም። እሱ ሕጂ ቢዚ እዮም ዝኸውን። ብምልእታ እዛ 3 ሰዓት ኣብኣ ተደፊኡ ሕሊፍዋ። ሽድኩ ክሰርሕ፣ እዚ ናይ ሕሳብ ኣሎ ተደሊኻ ናይ ቃላት ምድላይ። እታ መፅሓፍ ስወዲእዋ ኣብኡ ኮፍ ኢሉ። ጠፊእዎ መሲልኩም ስድራ ምስ ኣብኡ ኣይፎን የብሎም እንቶም ፃዓዱ። ከማን ሪስፐክት ገይሮምላ ኢለ ኣነ ብጣዕሚ ተሓጒሰ። ሕጂ ንሕና ሲ ባዕልና ኢና ከነምህሮም ዘለና ኢኮኖሚ፣ እምበር እንድሕር ሽግር ናይ ገዛና ገንጌርናዮማ ብሽግር ከዓ ክሓሙ ብሽግር ከተእትወሎም የብልካን። ነፃ ማይንድ ኮይኖም ክዓብዩ ኣለዎ። ንሃና ኣታዊ ክፈልጡ የብሎምን። ኢንካምና ወፃኢና ክፈልጡ የብሎምን። ከም ኣቦ ከም ኣደ መጠን ኩሉ ዘድልዮም ነገራት ንዕኦም ባስ ዝተኾነ ነገር ንገብረሎም ኣለና። ኣንታ ማረይ ሁፍነት ኒት እምቦይ ዛ ጓለይሲ ሁፍኒት። Mama, Hè? Ik had al pauze genomen. Nee, dat hoeft niet. Wow. Je bent ziek en je gaat niks doen. Ja, ik weet het, maar dat betekent, hè? Je doet niks. Hè? Je doet niks. Ik hoor jou niet. ዶፍ እኮ እየ ኮይነ ዘለኹ። እምቧ፣ ተላዓላለይ ኣላ ገዛስ በቃ። De onderkant van deze pan is vies. ሓሚምኪ ክትብለኒ ይዓርፍ ኣለኹ እንታይ እቲ። ብዝኾነ ንሕና ኩሉ ነገር ሽግር ናትና ናይ ገዛና ክነስምዖም የብልናን። እቲ ዝግብኦም ክገብሩ ከነተባብዖም ኣለና። እቲ ንሕና ክንገብሮ ዘለና ግን ንገብሮ። ኣነ፣ ከምዚ እዩ እቶተይ፣ ከምዚ እዩ እቶተይ፣ ከምዚ ኣለና ገላ ግን እዚኣ ኣይንበሎም ሓደራ። ምኽንያቱ ንዓቶም ከማነይ ናትካ ሽግር ኩሉ ተፈሊጦም ፅቡቅ ኣይኮኑን፣ ፅቡቅ ከዓ ኣይክድቅሱን እዮም። እዚኣ ሓንቲ እያ ናተይ ምኽሪ ከም ሓፍትኩም መጠን እዩ። ምኽንያቱ፣ ቫልዩ ናይ ገንዘብ ብንእሱ፣ dat hoeft niet, Tamara, dat hoeft niet. We hebben nieuwe, hè, ሕጂ። ዋይ፣ ማሕማሕ ኣቢልክዮ። እውይ፣ ንሕና ኣውደ ዓመት ገለ ክኸውን ከሎ ኢና ከምዚ ንገብር ነርና። እዋይ ብልጭልጭ ኣቢላቶ። ብዝኾነ ሕጂ እንታይ እየ ዝብል ዘለኹ? እቲ ናትና ቫልዩ ናይ ገንዘብ ከነፍልጦም ኣለና። ሓንቲ ክነግረኩም እየ። ሕጂ ጓለይ ኣብ ኮፕ ዝበሃል ድኳን ኣትያ ንመጀመርያ ግዜ። ሕጂ ተሓጒሳ በቃ ማማ ኢኻ ያው ትራክቲር ኢላኒ በቃ ክጋብዘኪ እየ ክጋብዘኪ እየ ኢላትኒ። ሕረ ሕጂ ኣብዛ ናህና ዓዲ ንእሽተይ ናይ እንዳ ጥልያን እንዳ ኣይስ ኣሎ። ኦኬ ኢለያ። ሽዑ ቢኒ ሕራይ ኢለያ። ምስ ከድኩ ኣነ ካፕቺኖ ሰትየ ገለ ሽዑ ምስ ኣይስ ገለ ምፅልካ ንእሽተይ ገለ ክትከፍል ምስ ከደሲ 4 ኢሮን ገለ እንድዩ ገለ እዩ መቸስ ነይሩ። ሽዑ በቃ መቸስ ስጋዕ ድውዳእ ተፀቢሓኒ ምስክነይቲ። ደሓር ተላኒ ማማ ኢላትኒ፣ እዚ ሕጂ ዝሰተኽዮስ ናይ ሓደ ሰዓት ስርሐይ እኮ ኢላኒ። ማለት ከምኡ እዮም ዝኽፈሉ ነይሮም ኣብቲ ሱፐርማርኬት መሰለኒ 4 ኢሮ ድዩ ገለ 5 ኢሮ ድዩ 4 ኢሮ። ነቲ ስኹም ናይ ሓንቲ ሰዓት ስርሐይሲ ቡን ሰቲኽያ ኢላትኒ። ረኣይኩም ሕጂ እዚ እንታይ ተማሂራ ኣላ? She knows ከመይ ዋላ እቲ ኣነ ንዓኣ ኣብ ደገ ወፂና ንጥፍኣላ ገንዘብ ተሪኣቶ ከዓ ብኡ ማዛዚናስ ናይ ክንደይ ሰዓት ደኣ ኸውን ናይ ማማ ስራሕ ኢላ ክትሓስብ እያ ማለት እዩ። ደን ሽዑ ተረዲእዋ። ሕጂ ኣብ ዝኾነ ድኳን ክንከይድ ከለና ቀደም ስፓረ ትገብር ካብቲ ናታ ደእተወቶ ምሽ? Ik vind deze፣ እዚኣ ጽብቕቲ ደስ ኢላሃኒ። ግዝእያ ብላ። መን እዩ እሞ ድኸፍሎ ትብል? ሕጂ ዋ፣ እስኺ እንዲ ክፈቲኽያ፣ እስኺ ክፈልያ ተልያስ፣ ኦይ፣ ናይ ከቢሩ ትብለኒ። ሕጂ ከምኡ ኢና ከነምህሮም ዘለና። And then don't forget እዚ zakgeld። እሱ ከዓ ጠቓሚ እዩ። ነዚኦም ደቅኹም ሕጂ ንሰሙን ንሕና እኳ ኣረ ቀደም እንድዩ፣ ሕጂ እኳ ተሓዋዊሱ ኸውን እዩ። 50 ሳንቲም፣ 1 ዩሮ ገለመለ ቀዳም ቀዳም ትብዎም። መሐሸሺ፣ ናይ verjaardagsfeestje ኣለዎም፣ ናይ ገለገለ። እዚ ሕጂ ጽቡቕ እዩ። ሶ፣ እሱ ምስ ሃብካዮም ደሓር ባዕሎም ከዓ እንታይ ይገብሩ? ይፈልጡ ማለት እዮም። ባዕሎም ከዓ ፈልጡ። ከምዚ፣ ኣሃ፣ ከምዚ ኣሎ እዩ፣ ከምዚ ኣሎ እዮም ይነግሩኻ። መገዲ ዝነግረካ እዩ ብዝኾነ። ከምኡ ነምህሮም እብለኩም። ሕጂ ጽብቕቲ ዶ ኣኽለኒ? ሕጅስ ካልእ ዝበሃል ተለካ ኣፒቴ ድውሰኽ ተለክ ንገርና። ግን ሓንቲ ከዓ ዝሰማዕኩዋ እዚኣ ክስማዓኩም ደስ ኢላትኒ፣ ገሪምኒ። ክንደይ እኳ እዩ ዘሎ ኢልና በቃ። ናይዚ ኣብ ውሽ ኩልኻትኩም ዳች ትሰምዑ ተትኾኑ። ዓለመይ፣ ዓለመይ፣ ትመሃር ኣለኪ ግድነት፣ ጽንሕሞ፣ እዚኣ። ክትመሃር ኣለኪ ምሕንባስ። You know why? ኣንተ ክነግረኩም እየ። ብቐዳማይ ከማን ነግሮም ነይረ፣ ኣብቲ እንዳ መሐንበሲ ዝረኸብኩም ኤርትራውያን ሲ፣ ስድራ ቤት ትሕንብሱ ከለኹም፣ ከተሕንብሱ ከለኹም ስድራ፣ እ? ኣብቲ መወዳእታ ምስ ስድራ ቤት ምጹ ትበሃሉ እንዲኹም ዓለመይ። ንደቅኹም ከተምህርዎም ከለኹም ሲ፣ ላስት ዳኽ ኣሎ ብሓንሳብ ትሕንብሰሉ። Right? ሕጂ ኣብኡ ወይ ኣቦ ወይ ኣደ ሒዝዎም ክሕንብስ ዘለዎም። መን ሕንብሶም ድሕሪ ዘይትኽእሉ ኮንኩም? ሓደ፣ መን ሕጉሶም? መን ሕንብሶም? ካልኣይ ነገር፣ ኣብቲ፣ ሰላማት ዮርዲ፣ ኣብቲ ሓንብስ ሓደ መዓልቲ ሓደ ሰብኣይ ኢሉ፣ ቧ፣ ኣብ ባጽዕ እኳ እዩ ስቕ ኢሉ ጨብረቕረቕ ድብል ነይሩ። ነዚኣ ንእሽተይ ደኣ እንታይ ደሓነ ኢሉ፣ ኩሎም ስድራ ጥር፣ ጥር፣ ጥር ኢሎም ምስ ኣተዉ፣ ጥር ኢሉ ኣትዩ። ደሓር ናብቲኣ 60 ሜትሮ ድያ ደላ ሓቀይ ኣብቲ ናይ ኤግዛም፣ ናብኣ ምስ ከደ፣ ብኽንደይ መንቸስ ፈንጥራዕራዕ እንዳበለ በጺሕዋ። እዚኣስ ምስኪናይ ክነግረሉ ጉድ ረኺቡ። ከይዱ በጺሕዋ ከምዘይ ሽዑ ኣቡኡ ወዱ ኸኣ ኢሉ፣ "ኣቦ፣ ሕጂ ብጥንቅልዒት ከኣ ክንምለስ ኢና።" እዋእ! ጥንቅልዒት ኣይኽደን፣ ገለ ይኽደን ኢሉ ኣብ መንጎ ወጺኡ። ስለዚ ክትመሃሩ ኣለኩም፣ ንደቅኹም ከይተሕፍርዎ ማለት እዩ። እዚኣ ስምዕዋ እስከ ብዳች። ጉዳመኛ ዝኾነ ኣፍሪቃዊ ሰሚዐያ እሞ እዚኣ እስከ ስምዕዋ። ጽንሑ። Dat er in Burkina Faso een jonge leider opstaat die zijn volk echt dient. Zijn naam Ibrahim Traoré, 36 jaar. In amper 2 jaar tijd heeft hij meer voor zijn volk gedaan dan veel leiders in decennia. Hij bouwde gratis woningen voor de armen, werkte aan het realiseren van meer verharde wegen en richtte zich op zelfvoorziening en onafhankelijkheid. Hij gelooft: het goud van Burkina Faso hoort bij het volk, niet bij Frankrijk. Daarom zette hij Frankrijk het land uit, na jarenlange uitbuiting van goud en grondstoffen. Maar Traoré zei niet: we sluiten ons af. Integendeel, hij zei: we willen wel handelen, maar tegen eerlijke prijzen, onze voorwaarden. En dat is precies wat het Westen en in het bijzonder Frankrijk niet wil. In 2 jaar tijd zijn er volgens de autoriteiten van Burkina Faso meerdere pogingen gedaan om hem uit te schakelen. Zelfs de bodyguard van Ibrahim Traoré is 5 miljoen dollar aangeboden om hem uit te schakelen. Zijn bodyguard is vervolgens met dat geld geladen in een auto naar hem toe gereden en hij heeft gezegd: ik kan jou niet verliezen vanwege geld. Er gaan ook geruchten rond dat Saudi-Arabië hem aanbood 200 moskeeën te bouwen door geheel Burkina Faso. Zijn reactie hierop zou zijn geweest: mensen kunnen overal binnen. Als Palestijnen dat niet kunnen, dan kunnen wij dat ook. Wat mijn volk nu echt nodig heeft: huizen, ziekenhuizen, werk en goede wegen. Deze man denkt echt aan zijn volk, niet aan macht, niet alleen aan zichzelf. Maar laten we ook niet naïef zijn. De druk van Amerika en Europa neemt toe. Willen we straks wakker worden met een nieuwe herhaling van Libië, waar leiders die voor hun volk opkwamen werden uitgeschakeld en het land in puin achterbleef? Helden moeten niet alleen herinnerd worden als ze er niet meer zijn, maar vooral ook gespoord worden als ze nog leven en zich inzetten voor hun land en mensen. Wat mensen ontgaat of gewoon niet weten, is dat er in Burkina Faso een jonge leider opstaat die zijn volk echt dient. Zijn naam Ibrahim Traoré, 36. ሰሚዕኹሞ ዶ? ሰሚዕኹሞ? ኣንበሳ ዝኾነ ሰብኣይ and also spiritual roots, everything stuff. እዚ ማቸስ ሰሚዕኹማ ትኾኑ ኢኹም። ገሊኦም እኳ ድሮ ሰቒሎማ ኣለዉ እቲ ፕሮፊሎም። I think we should ፕሮፊል ናቱ ክንገብር ኩላህና because እዚ ቡርኪና ፋሶ ወዲ 36 ዓመት እዩ። ኢማጂን፣ ወዲ 36 ዓመት። እዞም ደቂ ዓድናስ ክንደይ ገልድን ገለን ጌርኩም እኳ ኢኹም መፂኹም ዘለኹም ኣብዚ 36 ዓመት። እዚ ኢብራሂም ዋ ጥሩዕ ድዩ ሽሙ ዳ? እንታይ ዳ ኣላ እዚኣ ዳ ጥሩዕ ትመስል። ኢብራሂም እዩ ዝበሃል፣ ወዲ 36 ዓመት። ነዚ ናይ ፈረንሳይ ዓመታት ሙሉእ ዝበልዕዎም ዝነበሩ ንዑ ባሪሩ እዩ። ኣነ ናተይ ህዝበይ ክጠሚ የብሉን። እቲ ብድኽነት ዝነብር ህዝበይ ክሓዊ ኣለዎ። ድሓር ንዓና ዘድልየና ሲ ማለት ኣብቲ ዓዲ ሲ ሓደ ድኻ እኳ ክርከብ ኣይክእልን ዝብል እዩ ዓላማ ዘለዎ። ወዲ 35 ዓመት ኮይኑ ኣብ ውሽጢ 2 ዓመት ነቲ ህዝቢ ንክቕይር ተበጊሱ ኦረዲ ብዙሕ ነገር ገይሩ እዩ። ብነፃ ገዛውቲ የሰርሕ ነዞም ኣረገውቶት ብነፃ። ብፍላይ ከዓ ኣብ ደቂ ኣንስትዮ ዘለዎ ረኣያ ከዓ ብሉፅ እዩ። ገዛውቲ ካብ ዝኾነ ነገር ነፃ ንክኾና፣ መንገድታት ንክስራሕ፣ ማለት እቲ ናይ ገንዘብ እንታይ ድበሃል ሞ ናይ ወርቂ ሃብቶም ንብርኪና ፋሶ ደኣ እምበር ናብ ካልእ ንኸይውዕል ይረኣይኩም። ንፈረንሳይ ኣይኮነን እቲ ገንዘብ፣ እቲ ናህና እንታይ ዝበሃል ናህና ወርቂ ሲ ንብርኪና ፋሶ ደኣ እምበር ንፈረንሳይ ኣይኮነን ኢሉ። ብኸምኡ ምኽንያት ከዓ ነቲ ዓመታት ሙሉእ ዓፅዮሞም ዝነበሩ ወርቆም እቲ ማዕድናቶም ንዖም they kick them out። ኪድ ብያ ኢልዎም፣ ብያ ኢልዎም። ሕጂ እቲ ኣነሲ በቃ እንታይ እሞ ዝበሃል፣ እምነተይ ኣብቲ ተዓጸናሉ ግዜ ርሒቑ እዩ እሞ፣ ሕጂ ግን ከኽሕሶ እየ ንህዝበይ ኢሉ። ስለዚ ንሕና ኢሉ፣ ከምቲ ትግብጥዎ ዝነበርኩም፣ ከም ድሌትኩም ጓሓጢጥኩም ዘይኮንኩም ትወስድዎ፣ ብስምምዕ፣ ብርትዓዊ ዋጋ፣ በቲ ናትና ውዕል፣ ረእይሞ፣ ረእይሞ፣ ንዓኣቶም ኢልዎም፣ ኣይንዓጽወኩም ኢና ኢልዎም። ክትጥቀሙሉ ትደልዩ ጎልድ ናትና፣ you are welcome ኢሉ። ግን ከምቲ ቀደም ስቕ ኢልኩም ገቢጥኩም ንዓና ኣጥሚኹም ተኸርዎ ዘይኮነ፣ ንሕና ብተሰማማዕናሉ ዋጋ፣ ብዝሃብናኩም ዋጋ ኢኹም ክትሰርሕሉ ኢሉ። Can you imagine? እዚ ከምዚ ዓይነት ጅግና ኣሎ? ሕጂ እቶም ፍራንስ ጥራይ ዘይኮኑስ፣ ብምሉእ እቲ ምዕራባዊ ሲ፣ ምዕራባዊ ሃገር ኣደኒቕዎ እዩ። ኣብ 2 ዓመት ውሽጢ እቶም መንግስትታት ናይ ብርኪና ፋሶ ብዙሕ ነገር ገይሮም ንዕኡ ከም ዝኸጥፍዎ፣ ክሃድንዎ ይረኣይኩም። ንዕኡ ንኸድህንዎ፣ እንታይ ዝበሃል ኣንታ? ክሃድንዎ፣ ከጥፍእዎ ሲ ብዙሕ በቃ ጻዕሪ ገይሮም። ነዚ እንዳረኣዩ፣ ነዚ ወዲ ዓዶም፣ ንዓዶም ዝሰርሕ፣ ንድኽነት ዘጥፍእ፣ ኢቭን ነቲ ንዕኡ ናቱ ቦዲጋርድ 5 ሚልዮን ዶላር ክሂብዎ ንዕኡ ከጥፍኣሎም። ኢማጂን፣ ከጥፍኣሎም ንዕኡ። ግን እቲ ቦዲጋርድ እንታይ ገይሩ መሲልኩም? ሰምዑኒ ኣለኹም ዶ? እዚ እኳ እስከ ታፕታፕ ግበሩ እንዳረኣኹኩም ምእንቲ ከም ዘለኹም ከዓ ክርኢ። ሽዑ እቲ ቦዲጋርድ ናቶም እንታይ ኢሉ? ነተን ገንዘብ እሪ ቁፅር ኣቢሉ ሒዝወን ኣብ ሓንቲ ማኪና ማለት እዩ እዮም ዝብሉ ዘለዉ። ናብኡ ከይዱ ተጓዒዙ፣ ናብኡ ናብቲ ወዲ። እንታይ ኢልዎ ሽዑ? ነቲ ገንዘብ ሲ፣ ኣነ ሲ ንዓኻ ክኸስረካ ኣይደልን እየ በዚ ገንዘብ እዚ ኢልዎ። ሕጂ ይገርም እኳ እዩ። ሕሰብ እሞ ንዓኻሲ ክንደይ ሚልዮን፣ 5 ሚልዮን ተዋሂቡስ ሓደ ሒዝዎ ምኸደ፣ ሕራይ ምበለ ማለት እዩ፣ ስሱዕ ተኾይኑ። እዚ ግን ሪኡ ውፅኢት ናቱ ናይቲ ዝገብሮ ዝነበረ። ያ፣ ናይ ኣፍሪቃ፣ እቲ ናይ ቡርኪና ፋሶ ኢብራሂም ጦሩዕ ድዩ? ድሩዕ ዳ ትመስል፣ ትሩዕ ድያ ገለ እያ ሽሙ። ድሓር ከዓ ብወረ ወረ፣ እንታይ ብወረ ወረ ደይኮነሲ፣ እዚኦም ዓረብ፣ ስዑዲ ዓረብያ እንታይ ኢሎሞ? ሳውዲ ዓረብያ እንታይ ኢሎሞ ኢሎም። ንሕናሲ 200 ሞስኬይ ክንሰርሓልካ ኣብ ሙሉእ ቡርኪና ፋሶ ኢሎም ሓቲቶሞ። እንታይ ኢሉ መሊሱሎም? ገርም እኳ እዩ። በስመ ኣብ። እንድሕር ደኣ ህዝቢ እንታይ ደኣ እሞ ኣይዝነብር፣ ትሩዕ እቲኣ ገለ ትመስል። እንታይ ኢሉ መሊሱሎም መሲልካ? ህዝቢ ፓሌስቲን እኳ ክጽልይ እንዳኸኣለሲ ህዝብና ስለምንታይ ደጽሊ ኢልዎም። በቃ ጥዋዕ ኣቢልዎም፣ በቃ በቲ ናቶም ዘረባ ገይሩ ጥዋዕ ኣቢልዎም። ምክንያቱ ህዝቢ ፓሌስቲን ሲ ኣብ በረኻን ኣብ እምንን ኣብ ገለን እዩ በዚ ቦምባርዲር ዝገብርዎ ዘለዉ። እቲ ጸሎት ኣይተረፎምን፣ ይጽልዩ ኣለዉ። ራእይኩም እሶም ከማን እንዳጸለዩ ሲ ንዓና ደጸልየና ዘሎ ኣየብልናን። ሕጂ ናተይ ህዝቢ ዘድልዮ ግን ኢሉ ገዛ ምህናጽ፣ ሆስፒታላት ምስራሕ፣ ጽቡቕ መገድታት ምህናጽ እዩ ዝብል። እዚ ሕጂ ናይ ዓዱ ፍቕሪ ዘለዎ፣ ናይ ህዝቡ ፍቕሪ ዘለዎ፣ እንታይ እሞ ዝበሃል? እንታይ ዝበሃል? ንስልጣን ደይኮነ ድሓስብ ሲ፣ ንህዝቡ ድሓስብ ሊደር ናይ ኣፍሪቃ። ከምዚስ ኩሉ ሙሉ ክስዕቦ ኣለዎ እዚ ሰብ። ኣሜሪካ ኩን ኤውሮፓ ኣይደልዮን እየን። እንድሕር ዳ ኣፍሪቃ ተላዒላ ሲ ለውጢ ክመፅእ እዩ ዝብሉ። ቅድሚ ሕጂ እውን ናይ ሊብያ ኢሉ ነይሩ ኢሉ፣ ናይ ሊብያ ኢሉ ነይሩ ገዳፊ፣ ኣነ ብምሉኡ እቲ ገንዘበይ ናብ ጎልድ ክቕይሮ እየ ኢሉ ነይሩ፣ ክቕይሮ እየ ኢሉ ነይሩ። ራይት? ሽዑኡ ኣይፈተውዋን። ብድሕሪኦም ንዕኡ ጣጣጣ ኣቢሎማ። ሕጂ ህዝቡ ኣብ ስቓይን ኣብ መከራን ነብር ኣሎ። ዋላ ንዓና ከማን ለኪሞምልና። ስለዚ ከምዚ ዓይነት መራሒ ሲ ሙሉእ ኣፍሪቃ የድልያ ኣሎ እዩ ዝብል ዘሎ። እዚ revolution be made in Burkina Faso ኢሉ እዩ ውፅዋ ዘሎ ዝወዲ። ሓቢብ ባሞ ይበሃል እቲ ናቱ ቲክቶክ። ኣይገርመኩምን ዶ? ከምዚ ሲ የድልየና ዶ? ኣይቀትልዎን እዮም። በቃ እቲ ህዝቢ እንድሕር ፈትይዎም እኮ ኣይቀትልዎን እዮም። ሓደ ከዳዕ ሜቢ ክቀትሎ ክእል ይኸውን፣ ግን ኣይቀትልዎን እዮም። ቢኮዝ ነዚ ከማን ሲ ኣርባዕተ ክንደይ ሚልዮን እዩ? ኣይዝክራኒ ሕጂ። 4 ሚልዮን፣ 5 ሚልዮን እንካ ኢሎም ሲ እሱ ከዓ ነተን ማኪና በታ ማኪና ገይሩ ፅዒኑ ናብኡ ወሲድዎ። ይረኣየኩም። ሕጂ ከምዚ መራሒ የድልያ ኣሎ ኣብ ኣፍሪቃ። እዚኣ እየ ድብለኩም ኣኽለና። ሕጂ ከዓ ብለሚንና መዓር ጌርና እንዳሰተና ከምዚ ዓይነት ዝሓስብ መራሒ ከዓ ኣብ ሙሉእ ኣፍሪቃ ይሃሉ። ንህዝቡ ድሓስብ፣ ብወፃእተኛ ገለ ደይኮነ ክእዘዝን ከም ዝግበሩ ከም ዝስርሑ፣ ብሎኮ ክተፈቱ ብሎኮ ዕፀው ወርቂ ንሃቡ ኢሎም ድመዝምዙኻ በዓል ላይቤርያ በዓል ሴራሊዮን መዓት ገንዘብ መዓት ዲያመንድ እዩ ተሰሪቕዎም ካብኦም። እሳቶም ኣብ ምንታይ ይነብሩ? ንሃና እኳ እታ ባሕሪ ጥራያ ዘላ እቲ ጎልድ ስስጋ ሕጂ ኣየውፅዎን እዮም ነይሮም። ሓንሳብ ከይዶም ነይሮም። ኣይኖ ኣይድያ ክንዲ ምንታይ ከም ዝወፀ ግን መዝሚዞም እዮም። እዚኣ ሆላንድ ከማን ንባዕላ እዚ እምንታትን ገለን ደምፅዎ ካብ ሳውት ኣፍሪካ እዩ። እግዚኣብሔር ንሰብ ፈጢሩ ሰብ ንሆላንድ ፈጢሩ እዮም ዝብሉ ባዕሎም ክምስሉ ከለዉ። ቢኮዝ ዝኩሉ ሓመድን ገለን ዘምፅዎ ኣብ ማይ እያ ተሰሪሓ። ሳላ ኣፍሪቃ እዮም ዝነብሩ ዘለዉ። ንሕና ከዓ ሜስና ከዓ ተሰዲድና መፂና እዮም። ሰራይሓ ማእከለ ኖ ኖ እቲ ህዝቢ ሕሰቦ ኣሎ። እንድሕር ሓደ ህዝቢ ካብ ድኽነት ኣውፂካ ካብ ኣብ መሬት ትድቅስ ነበረት ገዛ ገይርልካ ገለስ መን ይሕሊፉ ክህቦ? ኣብ ኤርትራ ድዩ ዋላ ኣብ ኢትዮጵያ ሲ ነቲ ከምዚ ኩሉ ገዛ ዘይተዋህቦ ሰብ ከማነይ ደየሎ ከሎ እቲ ሰብ ብልቢ ዘፍቅሮ ነቲ ፕሬዚደንት ዋላ ገለ ምሽ ዶ? እሞ ከዓ ተገይርልካ ከዓ ኣብ ገዛ ገዛ ካብ ደገ ኣርዩ ውፅኡ ኣብ ገዛ ገዛ እንድሕር ገይርልካስ ዋ እዚኦም ኣይገበሩለይን ከምዚ ገይሮም ኢሉ ድሕጎስ እምበር ኣይመስለንን ከምኡ ዝገብሩ። ካብ ቦዲጋርዱ ንላዕሊ ክቐትሎ ዝኽእል ሰብ የለን። ክንደይ ግዜ ከዓ ተሳሒቱ እዩ። እግዚኣብሔር ከዓ እኮ ንፅቡቅ ዝገብር ሰብ ኣይሰዶን እዩ። ቀልጢፉ ኣየፋንዎን እዩ። ክፉእ ተኮይኑ እዩ ቀልጢፉ ዘፋንዎ። እንዳረድአ ንሰባት። ኤኒወይ እዚአን ፅብቕቲ ኒውስ እየን። ከምኡ ከዓ ኣብ ሙሉእ ኣፍሪቃ የውርደልና። ምክንያቱ እታ ቀንዲ ዘላ እዚአን ክልቲአን ዘራኽብ ዘለዎን ኣብዚ ነዕብዮም ደቅና ኢሎም እዮም እዞም ጸዓዱ ባዕሎም ደቂ ሃገር ደቂ እዛ ሃገር። ንሕና ኣብዚ ዓድና ደቅና ክነዕቢ ብጣዕሚ ከቢድ እዩ። ሕጂ ኣብቲ ኮመንት that's why we don't have kids እብሉ ገሊኦም፣ ገለ እብሉ። ሕጂ ግን ኣብ ኣፍሪቃ ንዓና ከምዚኣ፣ ዋላ ኣብዚ ዓድና ሲ ነቲ ኩሉ ሰብ ኣብ ደገ ናብ ሽግርን ዘሎ ገገዝኡ እዚ ኩሉ ወታደር ዳሕነይ እዚ ኩሉ ዋርሳይ ኣብ ገገዝኡ፣ ከምዛ ገዛ ተተሰሪሕሉ ሲ እምዋ ከመይ ኩላህና ንመለስ እንታይ ክንገብር ኢና ኣብዚ ኮፍ ክንብል? ባዕሎም ደቂ ሃገር ከማን ደቅና ኣብዚ ከነዕብዮም ኣይንደልን ኢና እንዳበሉ ሲ ንምለስ ኩላህና ኣብ ዓድና ንኸይድ። ወርቅናን ባሕርናን ማይናን ገለመለ ድወስድዎ ደለዎ ከምኡ ማለት እኳ እዩ። ስለዚ this is a good leader ክታድበልክዋ ሕጂ ክደግም ተኮይነ ደቅና ንሕና ኣብ ኤውሮፓ ነዕብዮም ኣለና ማለት ፅቡቅ ይዓብዩ ማለት የለውን። እቲኦም ናይ ትሕቲ ዕድመ ክንቆፃፀሩ ንኽእል ኢና። ካብ ቲነር ዘለዉ ግዜ ግን ደቅና ይጠፍኡ ስለ ዘለዉ ዝያዳ ቆላሕታ የድልየና ኣሎ። ብፍላይ ድማ እዞም ኣብ ከባቢ ትነብሩ፣ ይፍተኻ ይጽላእኻ፣ እቲ ስድራ ቤት እንድሕር ጌጋ ክገብሩ፣ ጌጋ መገዲ ክገብሩ ኣለዉ፣ ንሕሹኽ ንበሎም። ምኽንያቱ፣ ጆሮ፣ እንታይ ኢልዋ? እዝንሲ ንበዓል ቤቱስ ባዕዲ እያ። ማለት እዝንኻሲ ኣይትሰምዖን ኢኻ እስኻ። ስለዚ ንሕና፣ ኣብዚኣ ንነብረላ ዓዲ ደቅና ከይጠፍኡ፣ እዞም ካልኣይ ጀነሬሽን ገለመለ ከይጠፍኡና፣ ነንሕድሕድና እንድሕር ኣብ ዘይእዋኑ፣ ኣብ ዘይቦትኡ፣ ኣብ ዘይሰዓቱ ኣሎ፣ ብፍላይ ደቂ ኣንስትዮ ኣሕዋትና ማለት እዩ። እዘን ኣዋልድና ኣብ ፍቖዶ ናይ ካልኦት ገለመለታት ዝኸዳ ዘለዋ፣ ንዕኦም ሕጂ እንታይ ኢና ንገብሮም? ትሕሱ ኮንካ እንኳ ትነግሮም። ወድኻስ ኣብዚኣ፣ ምሽ ከምኡ በሃል ነይሩ ባዕድና፣ ኣብ ከምዚኣ ርእዮ ኣለኹ እሞ ደሓን ድዩ ደኣ? ዋላ ጽልእኹም እቲኦም ስድራ፣ ዋላ ጽልእኹም። ከምኡ ኢልና ስጋዕ ንምለስ ዓድና ነንሕድሕድና ንነጋገር። ኣቢተይ ገለ ትብልያ ኣለኪ ዶ? ሓንሳብ እስከ ሓግዝኒ እባ። ሰሚዕኻያ ተኾንኪ ናይቲ ወዲ? መን እዩ ሽሙኻ ነይሩ? ረሲዐያ። እታ ቪድዮ ብዚ ሴቭ ድገበርኳ እንዲ መሲልኒ። ከስምዓ ሓሲበ ግን የላን። እቲ ወዲ ሆላንድ ጆርናሊስት ዝበላ፣ ኖት ጆርናሊስት ጥራይ፣ ሃብታም ጆርናሊስት ዝበላ፣ ኣበይ ከም ዘላ እንድዒ። ኣላትኪ? ኣላትኪ እሳ? ኣይሰደድክለይን። ቢኒ፣ ያ፣ ኣነ ሱቕ ክብል እየ፣ ንስኻ ትብልዎ። ደይብ። ኦኬ፣ ስደድለይ። ሄሪ ሽኮር። ኦ፣ ቢኒ፣ ሎንግ ታይም። ያ። ኣሎ፣ ከመይ? ደሓን ዶ? ቤላ፣ ቤላ፣ ከመይ? ክንጅምራ ዶ እዛ ናይ መግቢ? እ? ያ። እዛ ናይ ጽብቕቲ ዛዕባ ኢኺ ሒዝኪ ኣምጺኽያ ዘለኺ። እዛ ክሳይ ንብዙሓት ወለዲ ተሸግረና ነገር እያ። ግን፣ እንታይ ይመስለና ኣነ መስለኪ፣ መብዛሕትና ውላድ ክህልወና ከሎሲ፣ ምድላዋት ኣይንገብርን ኢና። ምድላው ሕጂ ኣገዳሲ እዩ። ምኽንያቱ፣ ትምህርቲ፣ ሕጂ ንምሳሌ፣ ምውላድ ስኒ በጋጣሚ ንመሃሮ ነገር እዩ፣ ውላድ ምዕባይ ማለት እዩ። እምበር፣ ሓደ ሓደ ግዜ፣ ኣብ ገለገለ መፅሓፍቲ ኣተዓባብያ ቆልዓ ከም ዝኸውን ኣሎ፣ ከም ዝኸውን ኣሎ ኢሎም መፅሓፍቲ ከተንብብ ከለኻ፣ ብዙሕ ዝተርፈካ ነገር ኣሎ። ግን ምሻለክ ከምዚ ብልምዲ ኢና ንመሃሮ። ኣብ ኣተሓሕዛ፣ ብፍላይ ከዓ እቲ ናትና ንሕና ዝዓበናሉ ኮሚኒቲ፣ ንሳቶም ከዓኒ ነዊሕ ሰዓታት ኣብ ትምህርቲ ገይሮም ዝዓብይሉ፣ እቲ ዘለናዮ ዓዲ ኣነባብራ ስኒ ክንመሃሮ ኣገዳሲ እዩ። ግን ሰረት ዝኾነ ነገር ኣሎ። መሰረት ዝኾነ ከምዚ ሕጂ፣ ከነትሕዞም ዘለና ኣብ ገዛ እዚ ናይ ኤትኒሲቲ ኣሎ። ሕጂ ናትና መንነትና፣ እቲ ናትና ባህሊ፣ ፋሚሊ፣ ዋላ እቲ መንፈሳዊ መበቆል ወይ ከዓ ስፒሪቹዋል ሩትስ ዝበሃል፣ እዚአን መሰረት እየን፣ ዓንዲ እየን ዝኾና። በዚአን ክንሃንጾም ከለና፣ ጽቡቕ ኣፍልጦ ጌርና በዚአን ክንሃንጾም ከለና፣ መንነቶም እንዳፈለጡ እዮም ዝኸዱ። ሕጂ እቲ ሓንጎሎም ከዓኒ፣ በቲ ኣብ ደገ ከይዶም ዝምልእዎ፣ ቦታ ኣይረኽብሉን እዮም ነቲ ናይ ደገ። ምኽንያቱ እቲ ናትና ብሉጽ ብስርዓትን ኣገባብን ጌርና እንተ ደኣኒ ብኡ ሰረት ጌርና ሓንጎሎም፣ መንነቶም ከነፍልጦም ክኢልና ነቲ ናይ ካልእ ናይ ደገ ኣይገዝእዎን እዮም። ኦልሬዲ እቲ ርእሶም፣ ክስታይ እንዳኾነ እዩ ዝመጽእ። ተረዲኽኒ? ሕጂ ኣይ ቲንክ፣ እቲ ናይ ፓረንት ሪሌሽንሺፕ፣ ንሕና ንገብሮ ነገራት ኣሎ። ሕጂ ንምሳሌ፣ ናይ ምርድዳእ፣ ናይ ቋንቋ ባሪየርስ ኣሎ። ሕጂ ንምሳሌ፣ ወይ ትግርኛ ጽቡቕ ጌርና ክንምህሮ ኣለና፣ ወይ ከዓ ናይቲ ንቕመጠሉ ዓዲ ቋንቋ ምልከት ክህልወና ኣለዎ። ሕጂ እንታይ እዩ ዝኸውን? ጽቡቕ ሓደ ቤዚክ መረዳድኢ ቋንቋ ኣለካ። እሳቶም ከማን ኣይስልችዎም እዩ። ማለተይሲ፣ እንተ ደኣኒ ሓደ መረዳድኢ ቋንቋ ዋላ ንዓና ከማን ኣይስልችወናን እዩ። ነቲ ንሳቶም ዝመልክዎ ቋንቋ እንተ ደኣኒ ብግቡእ ክንዛረቦ ዘይንኽእል ኮይና ንዓና ይስልችወና፣ ንዓኣቶም ከዓ ይስልችዎም። ሕጂ ሓደ ኮመን ዝኾነ መረዳድኢ ቋንቋ ኣለካ። ብድሕሪኡ ግን ፅቡቕ ኣዋህሊልካ እዚ ኩሉ፣ ምክንያቱ ኣብቲ ናትና ዓሌት ብዙሕ ነገራት ኣሎ። ፅቡቕ ነገር ካበይ ከም ዝመጣኻ፣ እንታይ ኢኻ፣ እዚታት ክፈልጥዎ ኣገዳሲ እዩ። ካብቲ ካልቸር ብዙሕ ፅቡቕ ነገር እንዳተሃነፁ ዝዓብይሉ ነገር ኣሎ። ፋሚሊ ቫልዩ ንገዛእ ርእሱ። ሕጂ እዚ ንሕና ሕጂ ማለት ኣብ ዓድና ስለ ዝዓበና ምሻለኪ ሓወቦኻ ድዩ ኣኮኻ እሞኻ ኩሎም ጎረቤትካ ገለ እዚ ኩሉ ብሓንሳእ እዩ ዘዕብየካ። ሕጂ ብዙሕ እንዳተምሃርካ ኢኻ ትዓቢ። ግን ኣብዚ እውን እቲ ኮሚኒቲ እንተ ደኣ ፅቡቕ ጌርና ሃኒፅናዮ፣ ሕጂ ዋላ ከምዚ ንስኺ ትገብርዮ ብዙሓት ከምኡ ዓይነት እንታይ ሽምታት ኣሎ ገለ ዝያዳ ደሓር ከዓኒ እቲ ሃይማኖት ሕጂ ንምሳሌ ገሊኦም ሃይማኖቶም እቲ ስፒሪቹዋል ሩትስ ስኒ ፅቡቕ ጌርካ ምፍላጡ ኣገዳሲ። እቲ ሰብ ሃይማኖት ከም ዘለዎ እቲ ስፒሪቹዋል ተፈጥሮ እዩ፣ እቲ መንፈስ ናይ እቲ መንፈሳዊ ስጋ መንፈሳዊ እንታይ ሽሙ ተፈጥሮ እዩ። ሕጂ እቲ ንሕና ዝዓበናሉ እንተ ደኣ ፅቡቕ ጌርና እንታይ ሽሙ ክንገብሮም ክኢልና፣ I think ከምዚ እዚ ነቲ ናይ ደገ ኣብ ደገ ዝረኽብዎ ነገራት ብዙሕ ምስቲ ምሳና ዘይከይድ ወይ ዘሰክፈና ነገራት ኣይክቐርብዎን እዮም። እወ፣ ሕጂ I think ከምኡ መስለና ኣነ። እወ። ከዓኒ ሞዴል ክትከውን ኣለካ ንስኻ፣ you know? Like ስኢልካ ካብ መፅሓፍ ኣንብብ ኢልካ፣ ስኢልካ 10 ግዜ ኣፅንዕ፣ ትምህርቲ ኣለካ ዶ ገለ መለ ኢልካ እስኻ ተፅንዕ ተርእዮ። You sit down and ኮፍ ኢልካ ተንብብ፣ ንዓኻ ኮፒ ዝገብረካ ቆልዓ። ፕሮሴስ። ሕጂ I think ከምኡታት ነገር ብብዝሒ ታሽሙ ክንገብር ኣለና እምበር እቲ ሕጂ ዓድና ክንከይድ ኣለና ገለ መለ፣ you know፣ እዚ ከምዚ ንርእስና ክንፀናናዕ ኢልና ንዛረቦ ዘረባ ኮይኑ ይስማዓኒ። ዋ ቢኒ፣ ኣነ ንባዕለይ እብለካ እመነኒ፣ ከምዛ ናይ ቡርኪና ፋሶ ማለትሲ ኣብኡ ሕጂ ሲ እስኻ ፍሉይ ኮንካ ክትረኣይ ደልን ኢኻ። ግን እዚ ኩሉ ኣብ ኤርትራ ዘሎ፣ እዚ ኩሉ ወታደር ኣብ ገዝኡ ተኣትዩ ገዝኡ ዋ እንታይ ክትገብር ካብዚ ክትፀንሕ ከም ህዝብኻ ትኸውን። ግን ኣብኡ ከይድካ ፀብለል ክትብል ኣነ ይድግፎን እየ። ንኣብነት ኣነ ካብ ወፃኢ መፅአ ኣብ ፅቡቅ እንዳነበርኩ ካልእ ክትሪኦ ከለካ you feel bad። ዋላ ንቫካንሲ ከይድካ ከማን ክትሪኦ ከማን ጎረቤትካ ካልእ ኣነባብራ ክህልዎም ከለዉ ኣነ ንነብሰይ ደባህ ኣይብለንን እዩ። ግን ከምዚ ሕጂ እሱ ብምሉኡ እቲ ወታደር ገዝኡ ተመሊሱ ከምዚ ገዛውቲ ትረኺቡ እቲ ኩሉ ድኻ ዘየለ ከምኡ እዩ ዝገብር ዘሎ። ሞስከይን ገለን ኣየድልየንን ኢልዎም። ኣይ መሬት ሆስፒታል ገዛውቲ እዩ ዘድልየኒ ኢሉ። ከምኡ ድሕር ኮይኑ ንኸይድ እንታይ ንገብር? እንታይ ንገብር? ግን ኣብ ከምኡ ደረጃ ክንበፅሕ ስኒ ተኽእሎታት ኣብ ሓፂር ግዜ ክህሉ ክእል ዶ ኢልካ ተሓሰብካ፣ ኣነ ከፍርሶ ኢለ ኣይኮንኩን ሓሳብ። I know. ዛረብዮ ዘለኹ ሓሳብ። እሱ within 2 years እኮ እዩ ከምኡ ገይርዎ። ይረኣይካ ሰላም ተኮይኑ እኮ ሕጂ ዘይከውን የለን። ኣብ ክልተ ነቲኦም መሰውፆም ኣባና ከዓ ኣሎ። ባሕሪ ድዩ ዘሎ ዋላ ጎልድ ድዩ ዘሎ ኣለና እዩ። ግን እንድሕር ነዚኦም ኣውፂኦስ why not ንዓና ክከኣለና እዩ። ጥራይ ፅቡቅ ንመነ ከውን እያ። ምምናይ ፅቡቅ እንዲ ኣፍልጦኻ ከዓ እንዳዓበኻ ትመፅእ። ሕጂ እኮ ነገራት እንዳተቀያየረ እዩ ዝመፅእ ዘሎ። ተስፋ ንገብር። እዋ። ግን ኣብዛ ሕጂ ዘለናዮ ግን ደቅናሲ እቲ መሰረታዊ ዝኾነ ነገራት እንዳመሃርናዮም እንድሕር ዓቢና ዋላ ሒዝናዮም ክንከይድ ከማን ኣይሽገሩን እዮም። ሕጂ ኮ መብዛሕትኡ ግዜ ኣነ ክሪኦ ከለኹ ንዓና እዮም ዝመስሉ እምበር ምስሊ እምበር በቃ እቲ ርእሶም completely different እዮም። ያ ሕብሮም እዩ ከማና እምበር ርእሶም ከም ናህና ኣይኮነን። ሕጂ ሲ ኣነ ድብል ከዓ እዚኦም ናህና I think ናህና ጀነሬሽን ድመፁ more I think ካልእ ዓይነት እዮም ነይሮም። እዞም ሕጂ ዝመፁ ዘለዉ ግን እዚኦም ኣቆልዑት ብፍላይ ከዓ ብንኣሽኦም ከለዉ እንድሕር ተሰዲዶም ኣብዚ ይጠፍኡ ኣለዉ። ንሕናስ I think እቲ መጀመርያ ክትመፅእ ከለካ ሲ ካልእ ሰብ ስለ ዘይነበረካ ከይፈተካ ኢካ ኣብ ትምህርቲ ክትመሃር ክትገለ ትኣቱ ነርካ። ኣብዚ ሕጂ ዝመፅእ ዘሎ ግን ብዙሕ ግዜ ኣብ ካምፕ ፅንሕዎም፣ ብዙሕ ግዜ ቻለንጅ ገይሮም ዝመፁ፣ ዋላ ምስ ስድራ መፂኦም ከለዉ እሱ እዩ ኣነ ዘሰክፈኒ ዘሎ ይብል። ንሕናስ ሒዝናዮም ንኸይድ ነርና ተኮይና እታ ቤተክርስትያን ሲ ኣትሊስት ኣብኡ ዝካየድ ሴረሞኒ ድዮም ዋላ እቲ ተማሃርዎ ድዮም ኣብ ገዛ ክሕዞም ዝፀንሕ እዩ። ሕጂ ግን ዋላ ኣብ ቸርች እየ ዝብለካ ኣለኹ ባዕለይ፣ እቲ ናይ እምነት ገዛ ወይ ናይ ክርስትና ትመሃረሉ ገዛ እውን ከም ስእልካ ንግዜ መሕለፊ ኮይኑ እዩ ዝስማዓኒ እምበር ናይ ብሓቂ ተማሂሮም ዝኸድሉ ኮይኑ ኣነ ይስማዓኒ እቶም ንኣሽቱ ቆልዑት። ብናተይ ዓይኒ እየ ክሪኦ ከለኹ። መዝሙር በስመ ኣብ ኢሎም ከማን ኣይክእሉን እዮም። ስለዚ ዋላ ኣብኡ ከይድካ ከማን I don't think ብዙሕ ትርጉም ዘለዎ ነቲኦም ቆልዑ ፅልዋ ክህልዎም ከምዚ ኮፍ ኣቢልካ ንስኻ ምሳኻ ጌርካ ተምህሮም ተኾንካ እያ ከምዛ ዝበልካ እያ። ሆምወርክ ክሰርሑ ከለዉ ስርሑ ደይኮነስ ምስኦም ኮፍ ተኢልካ እያ። ዋላ ኣይትኽኣሎ ዋላ ኣይትኽኣሎ ደቅና ካባና ተዓፃፂፎም ይኽእሉ እዮም፣ ግን ምስኦም ኮንካ ኣለኹ ተልካዮም ሓቅኻ ከምኡ ከዓ ሞር እስኻ ትገብሮ ክርእዩ እዮም ዝገብሩ። ሕጂ እዚ ዝበልኩኻ ኣብዚ ክምህርዎም ከሎስ ኣቦኻ ክኸይድ ከሎስ ትሪኦ ዶ ጥራሕ ስሪኡ ገለ ብልዎም ው ይብሉ በቃ። ሕጂ እሶም እንታይ እዮም ዝብሉ? እሱ ከምህረካ ክእል እዩ፣ ናብ ቶይለት ክወስደካ ክእል ገለ ገለ ኢሎም እዮም ዘምህርዎም። ሕጂ ከምዛ ዝበልካዮ ሓቅኻ ኢኻ። ባዕልና ደይ ንገብሮ እንድሕር ግበርዎ ኢልናዮም ክመፁ ይኽእሉን እዮም። እንታይ ደኣስ ንሕና ከዓ ፓርቲስፔት ክንገብር ኣለና ምስኦም። ፅብቕቲ እዚኣ። Yeah, very much so. Yeah, yeah. ያ። ወይ ፅቡቅ። ሕጂ ቢና እሞ ንጀምር ኣታ ናይ ኩክስ ኣብዚኣ መግበር ኣነ ከዓ ንዓኻ እንዳረኣኹ ቻለንጅ ገብረካ ሲንክያ ምሽ ኣቢተይ። ኣነን ቢንን ቀደም ኩክ ንገብር ነርና ኢና። ክምለስ ዶ ናብዚ ኩክ? ፈቱ እኮ እየ ኣነ፣ እሱ እኮ እዩ ዘይሕመኒ። ሕጂ ባዕለይ ኩክ ክገብር ነይረ ተትኾን ምተሳእኹ ነይረ። ምሽ ዶ? እንታይ ቴክ ኣወይ ዲ ክትጥቀም ዘለኺ ሎሚ? ኖ ኖ ኖ ኖ፣ ይገብር እንዴ ሟት ብጣዕሚ እየ ዝፈቱ። ድሓር እዚኣ ታማር ጥራያ ዘላ ኖ ምሳይ። ታማር ኣይትበልዕን እያ፣ ኩሉ በቃ ጥንቁ እያ ትበልዕ። ሕጂ ፓስታ ወዲ ፓስታ የለ፣ ዋላ ኬክ ወዲ ኬክ የለ። I know, yeah. No, I think እቲ መሰረታዊ ዝኾነ ክስታይ እዩ ምሻለኪ እቲ ምግቢ ስኒ። ኣነ ዝያዳ ሕጂ ንስኺ እንዲኺ ሞር ንዓይ ክሳይ ጌርክኒ፣ ንዓኺ እንዳረኣኹ እየ ብዙሕ ክሳይ ገብር። ሕጂ ድሓን ክንሰርሕ ኢና፣ ሕጂ ክንምለስ ኢና። ሕጂ I think, yeah, we should do that. ንብዙሓት ሰባት ከማን ኢንስፓየር ትገብሮም። ቀደም እንጀራ ክትሰርሕ ፀብሒ ክትሰርሕ ከለኺ ኢና ንፈልጠኪ ይብሉና ኣብቲ ኣብ ስራሕ ገለ ክረኽቦም ከሎ ገሊኦም። እዋ፣ ንዓኣትኩም ኢለ እንዲ ሰሪሐ ሽዑ እዩ ገለ። ሕጂ እውን ክንጅምር ኢና። ያ መግቢ ኣገዳሲ እዩ። ብፍላይ ከዓኒ ኣለኪ ምሽ ኣብ ዝተፈላለየ ዕድመ እተፈላለየ ዓይነት ኒውትሪሽን የድልዮ ዝኾነ ሰብ እዩ። ሕጂ at the same time ከዓኒ ብፍላይ ካብ ሓምሳ ሚኔው እንዳኾንካ ክትከይድ ከለኻ እቲ ቢኒ ብምንታይ ደ ዝክረካ ኣነ ኩክ ገይረ ኢንግሪዲየንት ገለ ኩሉ እየ ዝፅሕፎ ነይረ ምሽ ብዳች ዋላ ብእንግሊሽ ድዩ ገለ ብዝኾነ ታልካ ፅሒፍካ ናይ ሓንቲ መዓልትስ ክንደይ ኒውትሪሽን ክንደይ ገለ እዋ ኣነ ንኣብነት ኣይፈልጥን እየ። ከምኡ ኢልካ ሓቲትካኒ ኣለዎ እዚ ምግቢ ኢልካኒ ካሎሪ ገለ እዋ ኣበይ ይፈልጦ እዚ ደኣ ሰርሖ ኣለኹ ክንደይ ኣቱ። ሕጂ ግን ትፈልጥ ኢኻ እንታይ ክገብር ኣለኒ እንታይ ክበልዕ ኣለኒ ትብልዋ። ኖ እሱ ሲ ክስታይ ኣነ ብምንታይ ደ ጀሚረዮ to be honest ኣነ ንርእሰይ ስኒ ከምዚ ናይ ዳያቤቲክ ፀገም ኣለካ ምስ በለና ሓኪም only thing ንስኻ ክትፍወሰላ ትኽእል ናይ ኣመጋግባ ተኣሽሙኻ ከተምዕርዮ ኣለካ እዩ። እንደገና መፅሓፍ እዩ። Then I follow that። ሕጂ ኣብ ከባቢይ ከዓ ናተይ ክሊ ዕድመ ዝነበሮም ብከምኡታት ዝሳቀዩ ብዙሓት ነይሮም ካብቲ ናተይ ዝኸፍአ። ሕጂ ኢለ ተመኸርክዎም ገለ ክላ ገለ መለውሉ nobody give me ክስታይ። ሕጂ እንታይ ገይረ ቪድዮ ሰሪሕ። ሕጂ I try to show them, look at this። ሕጂ ገሊኦም ቁሩብ ኢንተረስት እንዳገበሩ መፅኦም ገለ ግን ብከምኡ ድሓር ኣትሊስት ካብ ሰባት ከዓ ገለ ፅቡቅ ፊድባክ። ሕጂ ዋላ እቲ ፕራክቲካል ክትሰርሖ ከለካ ንርእስኻ እውን ትጥቀም ኢኻ። ሕጂ ብከምኡታት ገለመለ ኤኒወይ ምስ ብዙሓት ከምኡ ፅቡቅ ፊድባክ ገለምታት ረኺበ፣ then I continue doing it. ሕጂ ግን ገዲፍካ ኢኻ ምሽ? ኖ፣ ይተኣሽሙ ገብር እየ። ኣብ ተኣሽሙ ምናልባት ክሳይ የለናን የለኽን ከይትኾኑ ምሳይ እምበር። ኣብ ፌስቡክ? እዋ። ኣለና። እንተኣሽሙ ገብረ እየ ኣብ ፖስት ትገብረ ኢኻ? ያ፣ ዋላ ኣብ ዩቲዩብ እውን ከምኡ ክሳይ ይገብር እየ። ትገብር ኢኻ? ኦኬ፣ እስከ ክሪኦ እየ። ሕጂ ሸደለ እታ ሊንክ። ሕጂ ኤኒወይ መቸም ኣለክምሽ፣ ገሊኦም ፀርፉኻ፣ ገሊኦም ይንእዱኻ፣ ከምኡ። ኖርማል። ኮይኑ ሰብኣይ ከለካ ኩክ ዝገብር ብሉካ እንታይ ዳ። ከምኡ ኣሎ ሓደ ሓደ ግዜ። ግን እስ ክስታይ እዩ ኣለክምሽ፣ ብዙሕ ግን ይጥቀም። ዋላ ኮመንት ኣይገብሩ ይርእይዎ እዮም። ሶ እቲ ኢንግሪዲየንት ከማ እንታይ እቱ ትፈልጥ በቃ። ኣነ ከምኡ ብል እየ፣ ግን ኣነ ከም ምሻሎ እቲ ጠጥዑም እንደ ዝፈቱ ተሰሪሐ ከዓ መን ክበልዓለይ ይብል። ብዝኾነ thank you, nice to talk to you. Nice to talk to you. Yeah, yeah. ሓሳብካ ኩሉ ግዜ ከምዚ ትበና ፅቡቅ እዩ። በቃ ብሩኽ መዓልቲ። ሎም መዓልቲ መዓልቲ ነፃነት ናይ ሆላንድ እዩ። ኦኬ፣ ኦኬ። ናና ቀሪባ እንዳ፣ ግን ኣብዚ ከዓ ከነብዕለሎም እንታይ ኢላ ናቶም። Of course, of course, yeah. ተቐመጠሉ ዓዲ ምስቲ ከባቢኻ ምኻድ ፅቡቅ እዩ። ያ ያ ያ። በቃ ብሩኽ መዓልቲ። ኣሜን ንኩልና። ሕራይ። ቻው ቻው። ደቂ ዓደይ ማረይ እሞ በቃ ኣሃ ላስት ዝረሳዕኩዋ ኣላ፣ ቪድዮ ገይረያ ግን ኣብ ፕራይቨት ገይረያ፣ ማለት ኣብ ፕራይቨት ዘይኮነስ ኣብ ናይ ፍሬንድስ ጥራይ። ምክንያቱ እቲኦም ናይ ሆላንድ ኢኹም ክትርእይዋ ትኽእሉ። ነዚኦም ናይ ትራንስፖርት እንታይ ኢሎም ዘለዎ ብነፃ ወይ ከዓ ሙሉእ ብነፃ ወይ ብውሑድ ክፍሊት ፍሉይ ዝበለ ናይ እንታይ እዮም ዝበሃል፣ ፍልይ ዝበለ ናይ ባቡር መጓዓዝያ ክወሃበኩም እዩ ኢሎም ኣለዉ። ሶ ተስፋ ገብር ኩልኻትኩም ከዓ ክበፅሓኩም። ናባና ብሎ እየ ዝብል። እንተ እንድሕር በፂሕኩም ከዓ ንጎርና መፂኹም፣ እቶም ናይ ሆላንድ ማለት እዩ። ኣብቲ ናተይ ኣብ ናይ ኦንሊ ፍሬንድስ ገይረዮ ኣለኹ። ኣቢ ርኢኽያ ትኾን ተስፋ ገብር። ነቲኦም ትሰርሕሎም ከዓ ትነግርዮም። ምናልባት ገሊኦም ወረቐት መፂዎም ከሎ ስቕ ኢሎም ዘይርእይዎ ኣለዉ። ዋላ እዚ ናይ ኤሌክትሪክ ከማን ንገለ ሰባት ወረቐት መፂዎም ከሎ ዘይረኣይዎ ነይሮም እዮም። ከምዚ እንታይ ምባል ደብዳቤ። ስለዚ ኣብ መወዳእታ ከዓ ኦፍኮርስ ዘሐጉስ ነቶም ትሑት እቶት ዘለኩም ናይ ባቡር ነፃ። ቴንክ ዩ ከዓ እዚኦም ታፕታፕ ዝገበርኩም ኣብዚኣ ዘለኹም። ነዚኦም ናይ ብነፃ ወይ ከዓ ብውሑድ ክፍሊት ናይ ባቡር ክወሃበኩም እዩ፣ ንቤተሰብን ንገለን ትበፅሓሉ ማለት እዩ። That's a good thing. So እቲኦም ዝረኸብኩም ንገሩና ኢኹም ከዓ። ስሰሚዕካ ስቕ ዘይኮነስ እዎ ተጠቂምና ኣለና እዚኣ ቴንክ ዩ በሉ። ቴንክ ዩ ንዓይ ዘይኮነስ ምእንቲ ሞር ከዓ ከጋውሖ ማለት እዩ። So have a blessed day. ሎማዓንቲ ፅቡቅ መዓልቲ። ሱን ከዓ ናትና፣ ሎማዓንቲ ከዓ ናይ ሆላንድ ኣብዒልና ኣለና ማለት እዩ። ድሓር ኣብ መወዳእታ ክብላ ዝደሊ፣ ንምንታይ እሞ ኣብ ናይ በዓል ነፃነት ፌስታ ትገብሩ ገለመለ? ኪዱ ሎማዓንቲ ወፂኹም ረኣዩ። ኣብ ሙሉእ ሆላንድ በቃ ብፌስታን ብቢራን ብገለን ብደስታን እዮም ደሕልፍዎ። እንታይ ዝብላ እንታይ ዝበሃል ብፍራይድን ፌስት ድዮም ገሊኦም ዝብልዎ። ኣብ ፍቆዶ ዓድታት ፖድዮም ተሰሪሑ ፈጨጭ ይንበይ እዮም ዝብሉ። ሕጂ ንሕና ከዓ ፈጨጭ ይንበይ ተበልናስ ከይትቀየሙልና ማለት እዩ። መጓዓዝያ እዋ 80 ወዲእኩም ንኣርነም። ካበይ ዲኻ መፂኻ? ሳሙ ሳሙ ቴንክ ዩ። ፋይነ ዳኽ ካበይ ደኣ 80 ወዲእካ? ሕጂ ግን ይብለኩም ኣለኹ፣ ነዚኦም ሆላንድ ትቕመጡ፣ ብሕሱር ዋጋ ወይ ድማ ክገብሩልኩም እዮም ባቡር። ሶ እቲኦም ዝረኸብኩም ከዓ ረኺብና በሉና። ትሕት እቶት ዘለኩም። ጽቡቕ መዓልቲ ታሚተይ። በርለስ? በርለስ ትበሃል ኣላ ዓዲ? ኤርትራ 2026 ይነብሩሉ ኣለዉ። ዘይነብሩሉ ከዓ ኣለዉ። ኣብ ኣሜሪካ ዝቕመጡ ግን መፁ። ካብ ካናዳ መፁ፣ ካብ ጀርመን መፁ፣ ካብ ሙሉእ ዓለም እዮም ዝመፁ። ሆላንዳውያን ኣብቲ ዘለውዎ ዓዲ ከዓ የኽብሩ እዮም። እዚ እኳ ኢና ኤርትራ 2026 ክንነግረኩም ደሊና ዘለና። ኣብዚኣ ኣብዚ ኩሉ ፈጨጭ እዩ እምበይ ዝብል። ደቂ ከይገርመኩም ደቂ ሆላንድ ጥራይ ኣይኮኑን ፈጨጭ ዝብሉ፣ ዋላ ደቅና ኣብዚ ዝተወለዱ ፈጨጭ ይብሉ ኣለዉ። ሕጂ እቲ ኣእምሮና ኣስፊሕና ንሕሰቦ። ናና ከዓ እሱን ከምኡ ከነብዕል ኢና። ኣብ ኤርትራ እንድሕር ኬድካ ክትብዕል ዘይትኽእል ኮንካ ኣብዚ ተብዕል እንታይ ደኣ ክትገብር? ኣብ ኤርትራ ደኣ ከመይ ጌርና ክንከይድ? ንትኬት ጥራይ እንድሕር the whole family 2000 ተጥፍእ ኮንካስ dat kan niet toch? ስራይ ሓማሴን ይገብር እኳ እየ። ኩሉ ግዜ ኣብዚኣ ክትርእየኒ ከለኻ እንድሕሪ ሓደ ኣሎ ኣገዳሲ ብኔደርላንድ ብትግርኛ ገይረ ይሕፅር ኣቢለ ዝህበኩም ምእንቲ ክትጥቀሙሉ ይርዳእኒ እዩ። እቲ እዘን ሕጂ ሎማዓንቲ ቪድዮ ዝስምዐን ዝነበርኩ ድማ ኣብኣ ከለኻ ቃል ብቃል ተርጒመ። ሕጂ እዚ ተስፋ ብሩህ መጻኢ ንክህልወና እዩ። ነቢ ስቕ ኢልኪ እንድሕር ስኺ ሃገርኪ ነጻ ዘይኮነ ኮንኪ ንገርኒ እምበር ኣብ ኤርትራ ከማን ነጻነት ኣብዚኣስ ኤርትራዊት ኢኺ ተባሂልኪ ኢኺ ዜግነት ተወሲድኪ ዋላ ኢንተርቪው ጌርኪ ወረቐት ሂቦምኺ ዘለዉ። ኤርትራ ሃገር ተደይብልኪ ኣይምሳቡኽን። ንዓርያም ብርሃነ ክትታረኹ ኣይትፈትኑ። ሃገር የላን ኣይትበሉ። ሃገር ስለ ዘላ ኣብዚኣ ዑቕባ ሓቲትካ ወሲድካ ኣለኻ። ኣብኡ ኮንኩን መፅእ ተልካ ግን ወረቐት ከማን ኣይትወስድን ኢኻ። ስለዚ ሃሎሎ ምባል ገዲፍና ክስታይ ንግበር። እሞ ኤርትራ የላን እያ ኣይትበሊ። ኤርትራ ኣብ ሃገሮም ገለመለ ትብሊ። ኤኒወይ ደሓነ ኣብዚ ዘለናዮ ሰላም ጥራይ የንብረና። ኣብዚ ዘለናዮ ጽቡቕ ንሃሉ። እሱ እዩ እቲ ኣገዳሲ። ደቅናን ከይነጥፍእ ከዓ ጽቡቕ ጌርና ንሓዞም ንከናኸኖም እብል ኣለኹ። ብሩኽ መዓልቲ። ቻው ቻው።